فترت برهان بتحتي فتاري فترت السلام تغنيت نحدري أول حبات تغنينا مدري سلا نقصتنا قفينا البحري حجونا الناس وانو تحتا سلا نقصنا اللي وحليب قوتا عمام تكبينا نزلو لقيت حال والله سماينا نوقيدو وموطع لكاتي تجميرنا خزات مرامك كوبيس زرعها سمريت الله يرفض صقي كيف وصنا سبت كيسعنا زرعي عسير سنة عسير سنة يكرامتي وعجز صبر هتقوي خلنا يوم متائي سرقيانا كم عيني عارات صديقات تنادفن حبابات سفرة قلبه مهرت بحري تكنولوجي مرمر بحري ننقص ونقبرة شنشاي كتلام أبرة ننقص حجة وننقص بيتنا زاد تحدث مكاني مسمار حجوهات نقص قال تاريخ ورقع ودمنا سلام تقطعتلتنا نايز channel كما تكونوا صبوك تكونوا ناي وترو تمنيتنايو لومون كم وترو نخل ميديا فتشنا العلا قداسنا زلوهم زيناتاتن مسو زخيت عمقو زلوو تنتنان حزنا لكم قريبنا لنا نهبوكم حبريتا اتزقال طفا زينا يكونن ابزي channel زي اتزقال طفا زينا مهابا يكونن اتزبسلن عمقو زلوو حبريتا مهابي تقند سرحنا نحنا نتوم بريكينج نيوز تقالاتيفون كبوز فتنون عم نقد فلوم نحنا قن نقرات استوعيلنا ممينا زاكل مصلحة بس قبرنا هنا نبهم كنا قربان نمرز معناته مستوم ذكر هذا ما يكره أبزي channel زي مستوم ذكر هذا من ذكر هذا مسبات يكون نتايدا عمق زلو حكمنا زلو ترجم زلو مرداتا كونتكست ناتو انتهاي استراتيجي بدحر تزقبر زلو نعينا كنا نبنفتن لو مدما حدا عبك استاد كنرينا أبزوبانا زقاتم زلو بدرجة عالم إزي دايناميكاوي عالم ويون بغلطف زلوا وزل عالم نابي قلتي زخي زلو انتهاي دفتم زلو أبي أحمد تمالن لومن أبي بتحلو وعلنا أنكرا دما سمعنا أنكرا انتهاي فتشي مزلو أبي أحمد لنكنا صار ترى أو شيء وزن برخة بز مقان ترينا نابي خير دخل كله كان رينا مجمر ياقن ناي دونالد ترامب ترى أبكو طبعا أب بوليتيكا ناي كرن أفريقيا ناي ماكلاي مبرا كما يكون يخل بعبيو أبز زبانان كبابينا زلو صلوان أمريكا انتاي كون كم زغل بزغن جمرينا لايك جبرو سبورت جبرو كسب مودا تصنعو بوزو عمق زلون أقدس حبريتان شير كنقبر كفتنينا. Let's start with this event حجاب زي كبابي زفت أمزلو بوهن جمرينا. A great pleasure that I can confirm that the host of the FIFA World Cup 2034 will be Saudi Arabia. Mabruk, Mabruk to our friends in Riyadh. Mabruk. سعود عرب وانج عالم ناي إسرا 34 نخت كتأنجد بفيفا تروقي حلا. Of course إذا نجرزي وانج عالم تاي ترجم على أنا بيمون تاي قلمله you can say many things. إذن أنا كعسقري بزو حاجة ده سنة كم زي بلابس channel الفلتينا كعسقري التمنجان كعسقري business. It's a very lucrative business. بالتعمي ربح زل هو business. لعلو كل دما إيماج نايت حجر أم غيار ويون سلوان نايت حجر تفلاتنا ناتكا توريست ناتكا مجمر أنا تحجر نكفلتوه من الباتنا بهاكموت مدب زي نبرم نوانج علم كريو كبلو نابت حجر كاسل زمتو تفطرو زغل باز حجي أبزي
سعود عرب ترقيحلا قدمي 2022 دنبره 2022 دنبره قطر يا انجيراتو تزي 26 አሎ 30 አሎ 34 ኣብዚ ተፈጢሩ ዘሎ ነገራት ስለምንታይ ካልኣይ ግዜ ናብ ኤስያ ክመጽእ ኺሉ ተራ ናይ ገንዘብ እንታዩ ልዕሊ ኩሉ ስዑድያ ነዚ ኩነታት ዝተጠቂማ ነቲ ዞባና እንታይ ክትገብሮ ትሓስባላ ንስማ ኣብዚ ብፖለቲካዊ ብቁጠባዊ ብኩሉ ክንሪኦ ኢና ጎረቤትና ሃገር ስለ ዝኾነ ድማ ልዑል ኣገዳስነት ክህልዎ እዩ ልዕልዩ ኸ ዶናልድ ትራምፕ ኣብ ስዑዲ ዓረብ ናይ ዶናልድ ትራምፕ ካምፓኒ እንታይ ይገብር ኣሎ ድማ ከሪአኩም እየ ኩሉ እዚ ድማ ብሓደ መቃን ክሪኦ ከም ፍትኒና there is a big news regarding to this one okay this is the first event እስከ ንቐጽል እንታይ እዮም ዝብሉ ዘለዉ ነቐፌታ ብዛዕባ ብዙሕ እዩ ዝንቀፍ ዘሎ ትሪእዎ ዘለኹም ሓደ ብሉፅ ዝኾነ ባዝ ወይ እውን ተፈላጥነት ወይ እውን ማርኬቲንግ ንስዑድ ዓረብ እዩ ዝገብረላ ዘሎ ከምዚ ዓይነት ናይ በዓል ስዑድ ዓረብ ክመፅእ ከሎ ግን ንስማዕ እስኪ ሃገራት ዓረብ ከምዚ ዓይነት ጽቡቕ ኣቓልቦ ክረኽባ ከለዋ ምን እዮም ዝብሉ ሃገራት መን እዮም እስከ ስምዑ መጀመርያ ጽቡቕ ናብቲ ዞባና ክመፅእ ዘይደልዩ መን ምዃኖም ንኽትፈልጡ ድማ ክሕግዘና Thank you very much. Great scenes of celebration, of course, in the host countries of the next two World Cups. It is now time to hear some of the reactions from our winning. ሕጂ እቲ ናይ ስዑድ ዓረብ ሪኣክሽን ገለመለ ንዓይ ብዙሕ ኣገዳሲ ኣይኮነን ኣነ ዘገድሰኒ ሕጂ እንታይ ክብሉ ክጅምር እዮም እቲ ሪኣክሽን ናይቶም ሚድያ ስምዑ 2034 World Cup host nations, plural, plenty of plural. All right, let's bring in our sport correspondent Rob Harris for more on this. And Rob, look, we got the news there of 2034 going to Saudi Arabia. 2030, 6 nations involved, announced by Gianni Infantino. Just explain how it's going to be split between 3 and 3, South America and then Europe. Behind the scenes, and it came back to World Cup, then the tournament will shift to Spain, Morocco and Portugal in what is a mammoth undertaking by FIFA, something that own inspection report said would be damaging to the ሕጂ እንታይ እዮም ገይሮም ሓደ ስዑድ ዓረብ ብዙሕ ፃዕር እዮም ገይሮም ነዛ ነገር እዚኣ ክወስድዋ እቲ ናይ ኩዕሶ እግሪ ዲቴይልስ ብላብላ ዝብሉ ኣነ ብዙሕ ኣዋያ የተኩርኒ ናይ ኩዕሶ እግሪ ቻነላት ካልእ ስለ ዘለኩም ቀንዲ ኣገዳስነት ብቁጠባ ብረብሓ ብፅልዋ ኢና ክንሪኦ ነዚ መጀመርያ ስዑድ ዓረብ ካብ ኣፍንጫ ብዙሓት እያ መንጢላቶ ዘላ ነዚ ነምበር ዋን ብኸመይ መንጢላቶ ካብ ኮንቲነንት ናብ ኮንቲነንት ካብ ኣህጉር ናብ ኣህጉር ክዘልል ከም ዘለዎ ይዝንገር ስለዚ ኣብ ኤስያ ኣብ 2022 ተተገይሩ 2024 ኣሜሪካን ሜክሲኮን ካናዳን ብሓደ ክገብርዎ እየን መስለኒ ስለዚ 2026 ዘሎ ኔክስት ይር ማለት እዩ ኦልሬዲ ተታሒዙ ኣሎ ናይ 30 ሽዑ ናበይ ክኸይድ ዘሎ ላቲን ኣሜሪካ ኣሎ ኤሮፕ ኣሎ እንታይ ክትገብር ንክልቲአን ኣፍሪካ ድማ ሰለስተ ኮንቲነንት ተሪፈና ከለዋ ናብ ኤስያ ክትመልሶ ትኾንካ እንታይ ገይሮም እስኪ ክልተ ሃገራት ድዮም ካብ ላቲን ኣሜሪካ ሓንቲ ሃገር ካብ ኣፍሪካ ሞሮኮ ካብ ኤስያ ድማ ስፔንን ፖርቱጋልን ወሲዶም 6 ሃገራት ብሓደ ነቲ 2030 ከም ዝገብርዎ ብምግባር ካልኣይ እቲ ሕጂ ውድድር ብዙሕ ናይ ክለባት እውን ክውስኽ ስለ ዝኾነ ቀይሮም ኣለዉ እዚ ከዓ ኩሉ እቲ ዕላማ ናብ 2034 ናብ ስዑድያ ከምፅዎ ስለ ዝደለዩ ስዑድያ ኸ ስለምንታይ ክሳዕ ክንዱ ትጣፋ ዘላ እንድሕር ኢልና ስዑድያ ኣብ 2030 ኢሜጅ ሓደ ፕላን ኣለዎም ቪዥን 2030 ዝበሃል ኣሎ እዚ 2030 ዝበሃል ድማ ስዑድያ ትራንስፎርም ክገብርዋ ሱር በተኻዊ ለውጢ ንክትገብር ካብቲ ብሰዓት ብነዳድን ብጋዝን ትነብሮ ዘላ ወፅያ ኢንዱስትሪ ናታ ናይ ቱሪዝም ዲ ናይ ካልእ ቴክኖሎጂ ሃብስ ክትፈጥር እሞ ካልእ ቁጠባዊ ዳይሜንሽን ሜይቢ 2006 2007 ወይ 2008 ዱባይ ዝነበረ ኢማራት ዝነበረ ሕጂ ኣብ ስዑድያ ክሰጋገር ኦልሬዲ ተሰጋጊሩ እንዲ ዘሎ እዚ ናይ ዋንጫ ዓለም ምውሳዳ ብውሕዱ 50 ስቴድየም ክሰርሕ እያ 50 ስቴድየም እዚ 50 ስቴድየም ክሰርሕ ተኮይና so much of infrastructure ክካየድ ብዙሕ ኢንፍራስትራክቸር ክካየድ እዩ ነቲ 50 ስቴድየም ክሰርሕ ከላ ስቴድየም ዕቤት ረይዎ ካልእ ሆቴላት ክስራሕ እዩ ፅርግያታት ንዑዘ ስለዚ ብዙሕ ገንዘብ ኢንቨስት ክግበረሉ እዩ እዚ ከንታይ ይፈጥር ነቲ ዞባ በሙሉ ኣክቲቪቲ ክፈጥረሉ እዩ ሰሓብነት ክፈጥረሉ እዩ ስለዚ ፊታ ንስዑድ ዓረብ ዘለና ሃገር ከም ምዃንና መጠን ንዓና ልዕሊ ኩሉ ድማ ኣብቲ ቦታት ሰላምን ርግኣትን ክህሉ ከድሊ እዩ ስለዚ ኣብኡ እውን ብዙሕ ስራሕ ክስራሕ ከም ዝኾነ ኣሜሪካ ዶናልድ ትራምፕ ኣብ ዝመፀሉ ዘሎ ዘበን ድማ ንዶናልድ ትራምፕ ኣብ ጎንኻ ከይገበርካ ከምዚ ዓብዪ ኢቨንት ንክትገብር ከቢድ እዩ ምክንያቱ ኣሜሪካ ክትፅቐካ ተደልያ ናይ ሰከንድ ሕቶ እዩ ዝወስድ ዘሎም ስለዚ ንኣሜሪካ ኣብ ጎኖም ንምሓዝ ዝገብርዎ ዘለው ራእዮ ኣብዚ Ohio and Dallas, and here are your top stories. President Donald Trump is about to launch a new project in Saudi Arabia. Eric Trump making the announcement on X saying, quote, incredibly proud to officially launch a project that has been underway for many months. Trump Tower, Jeddah. Thank you to our partners, Dar Global. This will be our 5th project together and among the most luxurious buildings anywhere in the world. The $530 million
እዚ እትሪእዎ ዘለኹም ናይ ዶናልድ ትራምፕ ፋሚሊ ኤሪክ ትራምፕ ወዱ ነቲ ካብቲ ሪል ስቴት ካምፓኒ ናቱ ማኔጅ ዝገብር ኣብ ጅዳ ዝስራሕ ናይ ትራምፕ ሆቴል እዩ እዚ ሓደ ኣዝዩ ላጀሮስ መጋየፂ ቶፕ ክላስ ፍሉይ ዝኾነ ሆቴል ኣብ ስዑድ ዓረብ ይግበር ኣሎ ናይ ሚልዮናት ዶላር ናብ ቢልዮናት እውን ክኸውን ይኽእል ሶ እንታይ ማለት እዩ እዚ ፕሮጀክት እዚ ዶናልድ ትራምፕ ኣብ ስዑድ ዓረብ ዘለዋ ጠማምታ ተገዳስነት ካልእ ነገር እዩ ሓደ ኣብ ስዑድ ዓረብ ብዙሕ ኣፅዋራ ስለ ዝገዝዎ ናብ ዶናልድ ትራምፕ ሞር ክፅግዑ ምዃኖም ከዓ እንታይ እዩ እቲ ሃገር ትራንስፎርም ክገብርዋ ከለዉ ፀጥታን ሰላምን ክህልዋ ክኽእል ኣሎ እቲ ዞባ ድማ ፀጥታን ሰላምን ክነግሶ ክኽእል ኣሎ ስለዚ this is going to be another very very important milestone ነቲ ዞባ ካብ ሓደ ናይ ኩናትን ዕግርግርን ናብ ሓደ ብትክክል ናይ ምዕባለ ቦታ ናይ ለውጢ ቦታ ናይ ቴክኖሎጂ ቦታ ክኸውን ምዃኑ ዘነፅር ኩነታት ኢና ንርኢ ዘለና and ኣነ ከም ኤርትራዊ ኣብ ጎረባብትና ከምዚ ዓይነት ምዕባለ ከምዚ ዓይነት ፅቡቅ ተስፋ ክመፅእ ከሎ ፅቡቅ እዩ ዝስማዓኒ ናባና መፅኡ ድዩ ገለመለ ዘይኮነ ስዑድያ ኣዝያ ምዕብልቲ ሃገር ክትከውን ደስ ይብለኒ ምክንያቱ ጎረቤትካ ኢትዮጵያ እውን ሰላምን ርግኣትን ክህልዋ ሱዳን ከምኡ ግብፂ ከምኡ ሶማልያ ከምኡ ኤቭሪባዲ ኣብቲ ጎረባብትና ዘሎ ከምዚ ናይ ኤውሮጳ የማን ካብ ፀጋምካ ርግኣት ዘሎ ከምኡ ኮይኑ ናብ ምዕባለ ዘተኩራ ጥራይ ክኾና ናተይ ትምኒትን ባህግን እዩ እዚ ከዓ ናተይ ጥራይ ኮነ ናይ ብዙሓት ሰባት እዩ ኣብቲ ዙርያቲ ስለ ዘለና ድማ ንዓና ልዑል ኣገዳስነት ክህልዎ ስለ ዝኾነ very very positive ናይ ቢዝነስ ትራንስፎርሜሽን ይገብሩ ስለ ዘለዉ ሓዱሽ ሕግታት ናይ ቢዝነስ ስለዚ እቲ ኣብ ዱባይን ኣብ ዩኤኢን ዝግበር ዝነበረ ናብ ስዑድያ ክሰሓብ ምዃኑ እሞ ብኡ መንፅር ድማ ብዙሕ ቢዝነሳትን ትካላትን ናብቃቱ እዮም ሕጂ ንመለስ ንስዑድያ ብኸመይ ይኸስዋ ኣለዉ ንክሲ ናይ ስዑድያ ድማ ክንሰማዕ ኣለና But it seems that those climate concerns at FIFA sporting prize with the 2034 World Cup going to Saudi Arabia. It is a moment that will allow the country to perhaps further shed Spain and Portugal, one country in Africa, Morocco, and 3 countries in South America. You also had to vote against the likes of Spain, of Morocco, or of Argentina, which made it even harder. And so of all this criticism, of course, that might remind some of our viewers about what we were discussing when Qatar got it back in 2022. So in 2034, that's going to be around the time of Ramadan, so it might be in January, and then it creates all sorts of problems for competitions. But when we saw with Qatar might happen again, which is that once the competition starts, it seems that all of these concerns are no longer in the spotlight. We shall see. Saudi Arabia has been investing. ብዛዕባ ሰብኣዊ መሰላት ብብዝሒ ሚድያታት ናይ ኤውሮፓ ክዛረባ ጀሚረን ኣለዋ ስዑድ ዓረብ ብገንዘብ ጌራ ስፖርት ዋሽንግ ይብልዎ ሓንሳብካ ኣርት ዋሽንግ ይብልዎ ኣብ ናይ ኣርት ብዙሕ ዓበይቲ ሚዝዮማት ክገብሩ ይጓየዩ ከም ዘለውን ፍሉይ ከተማታት ናይ ቱሪስቲክ ዴስቲኔሽንስ ክገብሩ ፎርሙላ 1 ክእንግዱ ናይ ጎልፍ ቱርስ ክእንግዱ ካልእ ዓበይቲ ስፖርቲንግ ኢቨንትስ ናይ ቴኒስ ክእንግዱ ንሪኦም ኣለና ሃገራት ማእከላይ ምብራቅ ብፍላይ ስዑድያ ቀጠር ኢማራት እዚአን ሰለስተ ዓበይቲ ሃገራት እዮም እንታይ እንትገብራ ዘለዋ ኸ ብሓፈሻ ነቲ ኢሜጅ ናይቲ ዞባቲ ካብ ናይ ነዳድን ካብ ናይ ገለመለን ኣብ ናይ ካልእ ናይ ቴክኖሎጂ ናይ ኢንተርቴይንመንት ናይ ካልእ ስፖርቲንግ ኢቨንት ክገብርዎ እዮም ዝፍትኑ ዘለዉ ናይዚ ኢሜጅ እዚ ምቅያር ናይዚ ቁጠባዊ ዕቤት ድማ ቀጥታ ኣብቲ ከባቢኡ ዘለና ዓብ ረብሓ ክህልወና እዩ ነዚ ፅባሕ ድሕርሶምን ይብለኩም ኣለኹን እቲ ንስኻ ከም ኤርትራዊ ንነዊሕ ኣርሒቕካ ትጥምት እንድሕሪ ኮንካ እዚ ስትራቴጂካዊ ምንቅስቃሳት ማእከል ስሕበት ናይ ኤውሮጳ ናይ ገለን ዝነበረ ናብ ኤስያ ናብ ማእከላይ ምብራቅ ኣብቲ ዞባና ከምፅዎ እዮም ዝፍትኑ ዘለዉ ብዙሕ ገንዘብ ኣለዎም ነዚ ክገብርዎ ካብ ስዑድ ዓረብ 1% ቱሪስት ናባኻ ክስሕብ ድማ ቀሊል እዩ ክኸውን ምክንያቱ ሆቴላት ልክዕ ከምቲ ናታቶም ኣብቲ ኣፍ ደገናትና እንተጌርካ እሞ በቲናትና ፅባቐ እንተወሲኽካሉ ካብኣቶም ክስሕብ ትኽእል ኢኻ ስለዚ ኢትስ ገነ ቢ very interesting to watch እዚ ዝካየድ ዘሎ ኩነታት ምክንያቱ ከባቢኻ ናብ ፅቡቅ ክኸይድ ከሎ ፅቡቅ እዩ እቶም ትማሊ ንሰባት ደጋፍዑን ደሳደዱን ዝነበሩ ብዛዕባ ሰብኣዊ መሰላት ክዛረቡ ከለዉ by the Crown Prince of Saudi Arabia called Vision 2030, which is meant to modernize Saudi society, but also the Saudi economy. And at the core of this major project is the Public Investment Fund, which is a fund that is made specifically for sport, and sport is really at the center of Vision 2030. And you've seen really a spending spree over the past few years since that project was presented, which was back in 2017. You've seen them investing quite a lot in the domestic league, bringing those aging global stars that were playing in Europe and bringing them to their own domestic league. Of course, the biggest name of all, Cristiano Ronaldo, who is like the superstar of the Saudi so እንታይ እዮም ዝብሉ ዘለዉ ብሓፈሻ ስዑድ ዓረብ ብስፖርትን ብገለን ጌራ ነቲ ሕልምናታ
نتي إيمج ويونت بيزنس كونسبت جيرو مزلو مجمريا بسبورت جير كاتل لما مدسب نابنت كريستيانو رونالدو كابو خويت كله انتاي ترجمالو يبلنير لومي ناي سعوديا ليج تقدس سنة الله ماليا ناي ناي سعوديا كلب ناي رونالدو أفقدوا إن أندريا زلنا بزي أوروبا سلمتاي أتا غانتو أبو زلا درو أب سعود أبزي أوروبا أبزي بزخوني يخون بوتا ماليا نايتي سعوديا غانتو ناي تنقدم ناي ريال مدريد ناي جلمل ناي جوفنتوس زنبرا ماليا ناي رونالدو ترشعيو أبزي وانزي رونالدو زفوتو بزح سلو زخوني ماليا ناي تا كلب ناي سعوداوت كلب أبزي ملي أوروبا تزرقع له بزعبات كلب ناي تليق ناي سعود عرب دما من البعض بعمقه تزي تبهله يزربيو كريستيانو رونالدو ترى يكون نيمار برازيل أو خيدو بنزيما زبال سلازي كلاتهم زيهم أو خيدهم نتي إيمج نايت كلب كم دما ناي سبورت فور نايت هاجر أم عزاز عبد رايس أو تلو ولا رونالدو بعلون مسج قبر لهم على مغنياتو بقربة مستي ناي سعودية ليج ونسرح سلازلو. The best World Cup ever. It's amazing. The infrastructures, the stadiums, the conditions for the fans and everything. And after what I see, I'm more convinced that 2034 will be the best World Cup ever. One or two of the skits that I will be كم زرير زلنا كريستيانو رونالدو أب سعودية كم تسعوت متن نابنت نايومي تبال دل حداش كتمات سرح زلا أبو صوتها كون كم زغوني أب جدة صوتها كله أداز بهال كتما كم زلو الخبار بالالو رياض سلازي كتماتات هاي كم زمثل دروتي amazing animation سن قال ملان جميرو مالو توددر بزع جزيال لوم بزع تحت غرس كهنتيو إذا تحت غرس كهناس كله دم تقطع expand غبريو مستكال كتماتات مستكال infrastructure كال structures كهانس وظيفة نزلوا بزع سرحيو نتزو بعد ما بمولو نتفتات كفترة ليو بفلا يدما أبعود حرشة مع بيل كانت سنكا أبتجي مسعود عرب كتبهم expand غبر كله مور حرشة وتوتكا نفس عرب export غبر له تخل أدلات هلو مهنياتو نيشتي بحر سجرا بيلكا أفيت نازل له حجر ونسلو زخنة لذي إذا نجارات زي أستخاخيل كامر أي مستناي دونالد ترامب استراتيجي مستي سعود عرب كانت كل نجارات ما أكلاي مبرع زخدو زلوا نحن هذا ما مسوم كنا كنت مدحر خيلنا صبغ نجارات كبابينا كما تسخم زغل إنما جنزاب زعكليو أنا حمت زي فتوى إتي ألو تاوس اللي بزعبا تمال نزي كله كونتيننتات زقاف عزنا برو Saudi Arabia's own rights or really raising issues with Saudi Arabia itself. So we see Gianni Infantino there, the big reveal, but one without any jeopardy at all, because over the last year this fast track process has delivered the World Cups just as FIFA desired. So controversially to some, the World Cup going to Saudi Arabia in 2034 and the So in times of Luzalo, منين مبال إنجليزاويان كم نبور سرحهم منين مبال جميرو مالو التمنين دمان عنا زي توهبنا كلا يكونن مغنياتو ويون أوروبا زي كونن قطر كون كله منين يبلون يرم السعودية كون كله منين يبلون له إذا كان تاي أبي أوروبا نفتن ساتهم زدليون ترايشون كل الكبلي دليو سبعة مسألات ك أب إنجليز كوينهم زعبة سبعة مسألات كزارب خلوا نبحكي تجرب مالت السبت تاريخهم زي فلطة دي مثلاً كوينو ويس تتمالز نبر الرسع عمه رسع وما بنا لومتر عينا كم فرنا عالمي زبل زلوا السبات برايز قبرز نبر لومت هجمتي لهم زعبا سبعة مسألة بيزنس كتقاملوا خلوا يجرمي كتماتاتهم سرقياتاتهم فلاسوتاتهم كله بزبانن رحاتن دمن نايس جيلاتات تسرحه كسب لهم زي كعيرو لومت هجمتي لهم خالو السبات جنزب كفيلهم بوعد دمز يسرع له قله التسبب أو خيدو سرح زلوا أبكال عدل يبلون بحيلي يكون عندهم سوى زلوا يس السعودية زلوا قال ملأ ملو مسألاتنا يسبات حلو لكم يلون ما عاد بناتكم ما عاد قدلتاتكم زلوا يرداني ما عاد قدلتاتكم زلوا بحاف شاقن بتقيت هيكوننا بإذن خاهيزهم زسرحوها كم تسوم زلوا دراماتيكال كونتات من البعض أهلونا يبلني يجن إن جنرال هجراتي مع بلالو كم عبلا خلوا هذا ما واجاز خفل على سعر له رهاس على دم له بزح كبيد مسرح يجوز حلف سلازي عبيت بروجكتات كجبريو بروجكتات نخي جبر سلازي جبروا الصب كل جزء أبتكمي أسرع مثلا عمل شرحوا استاديماتنا يا عاد إنجليز أو خجبروه يمزليو زياتهم كن حد استاديمات كسرحوا سلازي لهم بزوج سرحيو بزوج انفراستراكشر بزوج انفستمنت كجبريو حركة نمودا تفتوات الوا بعل جنزب دليتو يتكبر زياد صبوا جيركم كتوحت وايقبا مالتني يرتراين أكو حقوسات نديهم جن نتوم سعدو زياد سكت نجروا مالكم جنزب تلك كابا فينشا نكالوت منتيل كخم توزدو إذن هجرات عربية ريانا الله جنزب زلوا سب كترسي أزيني يشتي هجري وانج عالم كم يجري ينجد جنزب تلك كاب أف إنجليز منتيل كاتوزدو كاب أف فرنسا منتيل كاتوزدو and this is how it happens سلزي
ገንዘብ ተለካ ብትክክል አጠቃቅሙ ኣብቲ ዘድልየካ ትገብሮ ጀሚርካ ድማ I'm sure ዜና ሃገራት ንምንታይ ዝጥቀማሉ ንነፍሰን ኢሜጅ ናተን ንምዕባይ ተፈላጥነት ናተን ንምዕባይ ኤርላይንስ ናተን ንምዕባይ ቱሪዝም ናተን ንምዕባይ ቁጠባ ናተን ከምኡ ድማ ኢንቨስተርስ ክላለይዎን ቱሪስትስ ክላለይዎን ምስታ ዓዲ ክወሃሃዱ ኩዕሶ እግሪ ፍቅሪ ናቱ ስለ ዘለዎ ናብቲ ቦታቲ ንኩዕሶ እግሪ ክብሉ ነቲ ቦታ ክርይዎ እዮም ስለዚ so much about this ኣነ ግን ከምዚ ዓይነት ኢቨንትስ ኣብ ኤርትራ ሓደ መዓልቲ ክንሓስበሉ ዋንጫ ዓለም ዋንጫ ኣፍሪካ ዓበይቲ ክትብሎም ትኽእሉ እዮም ግን you can still think of ምስ ካልኦት ሃገራት ኮይንካ ክግበረሉ ዝኽእል መንገዲ ኣይኖ ገሊኹም ኣበይ ኣብ ትህውቱት ኣለካ ትብሉን እዮም ኣይጋሪ ግን ምሕላምካ ፅቡቅ ሕልሚ ክህልወካ ክኽእል ኣለዎ ምክንያቱ ምስ ግዜ ዝትግበር ሕልሚ እንተዘይብልካ ሂወትካ እውን ትርጉም የብሉን ንማለት እየ ኦኬ እዚ እቲ ኣወንታዊ ንሪኦ ዝነበርና ኢና እስከ ድሓን ካብ ከይወፃና ናብ ቁጠባ ክንሰግር ኢና ቢካዝ ንዓኻ ንገለ ሰባት እዚ ነገራት እዚ ማዕዶ ማዕዶ ኮይኑ ዘሎ ክስምዖም ይኽእል እዩ ግን ክልተ ነገራት ከረየኩም ክፍትን እየ ከም ወትሩ ኣብዚ ንሪኦ ዘለና ሓደ ሓደ እስከዚያ ዘረባ እዚያ ስምዕዋ Very helpful with this, so thank you for it. We're about to publish this. Hopefully you'll make my book party. Michael helped me write it. You helped me write it. Max helped me write it. There's a whole group of people that are in here, but you are genius level at predictions. Okay, so last time I had you on the show, Bitcoin, it was in the mid 50s to high 60s range. You said we're going to 100,000. I said, when are we getting to 100,000? You said by the end of the year. እዚ ትሪእዎ ዘለኹም ሰብ ምዚ አንቶኒ ሳክራሙቺ ዝበሃል ስካራሙቺ ዝበሃል ማለት እዩ ናይ ኣብ ዘበነ ዶናልድ ትራምፕ እውን ፕረስ ሰክረታሪ ዲ ዋላ ነገለገለ ስልጣን ሓፂር ግዜ ሒዙ ነይሩ ድሕሪ ተቢሉ ሓደ ዓብይ ኢንቨስተር እዩ እንታይ ዝብል ዘሎ እቲ ምስኡ ዘሎ ሰብ ቶማስ ሊ ዝበሃል ከምዚ ብጣዕሚ ፅቡቅ ዝኾነ ግምት ዝህብ እዩ ወይ እውን ፕሮጀክሽን ግምት እኳ ሳክታ ይኮነሲ መፅናዕታዊ ትንቢት ዝህብ ማለት እዩ ሶ ብዛዕባ ቅድሚ ዝተወሰነ ኣዋርሕ ኣብዛ ምፅአካ ከለኹ ኢልዎ ቢትኮይን 50,000 ከላ ኣብ መወዳእታ ናይዚ ዓመት ናበይ ትበፅሕ ትኸውን ኢለ ምስ ሓተትኩኻሲ ከባቢ 100,000 ሰጊርና ክንህሉ ኢና ኢልካኒ ነርካ ኢልዎ ከምታ ዝበላ ድማ ኮይና ሕጂ ኸ እንታይ ኢሉ ኣሎ ናይዚ ዘረባ ናይ ሰብዚ ብጣዕሚ ዕምቆ ዘለዎ ማተማቲካል ኣልጎሪዝምስ ተጠቂሙ እዩ እቲ ፕሮጀክሽን ዝገብሮ ዘረባ ናቱ ስምዕዋ ከይትጠዓሲ ፅባሕ ንጎ ንስማዕ የስከ Okay, so why did you say that? What did you see? And what do you see for Bitcoin over the next 6 months? Part of the reason we have stayed constructive on Bitcoin is the price is following closely the prior halving cycles. The halving cycle for your viewers is when the block reward gets cut in half. That happened earlier this year. So there's a reduction in new supply. ናተይ ግምት ካበይ ኣምፅየ ዘምፅኦ ብቕልል ዝበለ ክበኩም ሃፊንግ ዝበሃል ኣሎ ሃፊንግ ዝበሃል ወርሒ 4 ኣቢሉ ናይ ወርሒ 34 ኣቢሉ ናይ 24 ኣጋጢሙ ነይሩ እቶም ሓደሽቲ ቢትኮይን ዝስርሑ ወይ እውን ብማተማቲክስ ሶልቭት ኮይኖም ናብ ዕዳጋ ዝቐርቡ ንሳቶም ኣብ ነፍሲ ወከፍ 4 ዓመት ብፍርቂ ይጎድል እቲ ቢትኮይን ማይኒንግ ማለት እዩ እቲ ዕደና ናይ ቢትኮይን ሓድሽ ቢትኮይን ምስራሕ بفرق يقدل عبر 4 عامات مالتي زغا ممليسو بيتكوين نخسرح ازي كبيدنا خوني يبل مسرح دما بكمبيوترات غيركا كبيدنا ماثيماتيكال ايكويشنز مسفتحكا بيتكوين ترك مالتي تزفتحكايو ايكويشن دما ابت بلوك تشين ناي بيتكوين ابتل بوتا يدسطم اكزاكت لابو مساتوي كلاتهم توم ناي بيتكوين ابت تشين زلو ابروف كغبرو ولهم تزيله بوتو يحزن سلازك كومبلكس سيستم يجن ناخذ غبرو ممليسو نا خبره ان وحده دما قيدين سلمتاي نابت 21 مليون نقربنا سلنا خيزلنا بيتكوين ماين مقبار ويون مسرح ناخذ بدك خيد منتا اب 4 عامت كم زغودل غيرو سلازي انتاي يونت قمت انتاي ترجم الله زي سمو ابزي and the sweet spot of that price gain as supplies cut starts to happen towards the end of this year and then into next year and I think that has supported why we expected Bitcoin to be 100,000 and over the next 12 months I think something over 250,000 is possible, but maybe highly probable based on just following this price cycle. The second reason I think Bitcoin. So, بزي زلنا قمقام بتخلو دحر حافين دحر تفرقي مقدالو سبلاي ناتو سبلاي نا بيتكوين بفرقي أبز قول له لجزي عبد حريز له عمد كل تعمد جزية بفلاي كابزي أب أسرع همشان كقاطم زغل أسرت غلطة وارح مالتيو واجانا بيتكوين حنتي
لعلي كبابي 250 شيء يزبل زلو 100 شيء هذا الهجي كبابي 250 شيء كبصح كم زغل كابتك قد محجي زقاطم زنبره دحر هافين كم عينات ملكت دحر ترايو كساب 250 شيء كتبصح كم تخلي زنغر زلو ስለዚህ እዚ ንነግረኩም ዘለና ተራ ፅንፅዋይ ክመስል ይኽእል እዩ ምክንያቱ ኣብ 25 ሽሕ ከሎ ቅድሚ ሕደ ተዋርሕ ከምኡ ክንብል ከለና እውን ፅንፅዋይ ዝመስል ነይሩ ኣብ 50 ሽሕ ከሎ ናብዚ ክድይብ ክንብል ከለና ፅንፅዋይ ይመስል ነይሩ ሕጂ 100 ሽሕ ከሎ أنا كمان قال لي إذا نقرأكم زل عمر أب 5 قرش خلا بيتكوين 5 شيء كبتس يقبلوها خلون سحاق سبي سحق الله من لاقة سلام نيرو بدل سلاف تنتي تمرتي نتي كنتات كاسمع زي دلنا نسينا مودة مسحاق الزخون نمودة تازيا رينا You have been a leader in willing to embrace crypto. You have made it so that people can be in Bitcoin. We hear that you are thinking about Ethereum. These are incredible things. Now BlackRock is not known as a gunslinger by any means, so you obviously must believe that this may be as an alternative. እዚ ትሪእዎ ዘለኹም እቲ ዝዛረብ ዘሎ ሓደ ዓብዪ ፍሉጥ ጋዜጠኛ እዩ ንቢትኮይን ጓሓፍዩ ጓሓፍዎ ትርጉም የብሉን ፅሉላትን ሕማም ርእሱ ዘለዎምን ደናغሩን እዮም ቢትኮይን ዝገዙ ዝነበሩ እናበለ ንነዊሕ ዓመታት አንጻር ቢትኮይን ዝጎዝጎሰይ እቲ ዝሓቱ ዘሎ ጋዜጠኛ ኣብ ናይ ኢንቨስትመንት ዓለም ካብ ፍሉጥ እዩ እቲ ዝሕቶ ዘሎ ድማ ላሪ ፊንክ ይበሃል ናይ ብላክ ሮክ ዝዓበየ ኮርፖሬሽን ናይ ዓለምና ከባቢ 11 ትሪልዮን ኣሰት ኣንደር ማኔጅመንት ዘለዎ እዩ ንባዕሉ እቲ ላሪ ፊንክ ቢትኮይን ናይ ሰረቕትን መታለልትን ገበነኛታትን ኢሉ ዓብ ተሰማዕነ ዘሎ ነዚ ሚድያታት ናይ ዓለም ዝቋፀር ዝበሃል እዩ ስለዚ ንሱ አንጻር ቢትኮይን ነዊሕ ጎስጊሱ ድሕሪኡ ኣፅኒዕዎ ስምዕዎ ካብ ኣፍ ስምዕዎ ኣሚን ልዕሊ እዚ ኣፍልጦ ክህልወካ ይክእልን ልዕሊ እዚ ሓሳቡ ዝቀየረ ሰብ የለን ስለዚ ፈሊጥካ ኣስተውዒልካ እንተኸድካ ንዓኻ እውን ክጠቕመካ ንዓኻ እውን ክጠቕመካ Is this an alternative in order to be able, because of the deficit, maybe something long term people should have? Absolutely. As you know, I was a skeptic. Yes. I was a proud skeptic. So ኮርዒ ዝዛረብ ዘሎ ከም ትፈልጠና ኣነ ቀደም አንጻር ቢትኮይን እየ ነይረ አንጻር ክሪፕቶ እየ ነይረ ኖርማል ጥራይ ዘይኮንካ ዓውዝ ዝበልኩ አንጻሩ ስኬፕቲክ ማለት ብጥርጣሪ ዓይኒ ዝርዮ እየ ነይረ እዚ ከዓ ብሕቡእ ዘይኮና ሚድያ ወፅዩ አንጻሩ ብዙሕ ዝተዛረበ ሰብ እዩ And I studied it, learned about it, and I came away saying, okay, my opinion 5 years ago was wrong. Here's my opinion today. This is what I believe in today. I believe the opportunity today. I believe Bitcoin is legitimate. I'm not trying to say there's not misuses. So እንታይ ዝብል ዘሎ ድሕሪኡ ግን ወሲደ ግዜ ወሲደ ኣፅኒዐ ተማሂረ ፈሊጠዮ ቅድሚ 5 ዓመት ጌጋ ስእሊ ነይርኒ ሎሚ ዘለኒ ግን ቢትኮይን ሌጂቲሜት ወይ ቅቡል ዝኾነ ናይ ኢንቨስትመንት ቪሄክል ወይ መሳርሒ ምዃኑን እዚ ክዛረበ ከሎ ኣነ ኣምፅአ ነይረ ኣብ ዩቱብ 62 ሽሕ ከላ እዩ ነይሩ እዛ ዘረባ እዚኣ ኣምፅአ ነይረ ቅድሚ ሕጂ ፕሊዝ ዓበይቲ ኢንቨስተራት ETFs ማልቲ ቢልዮነራት ኢንስቲትዩሽንስ ናይ ትሪልዮናት ኣሰት ዘመሓድሩ ዘለዉ ይኣትዎ ኣለዉ ዕድልኩም ራዩ ዘይኮነሲ ብትክክለኛ መንገዲ ከይድኩም ዋላ 100 ቅርሺ 200 ኢንቨስት ግበሩ ኣይትኸስሩን ኢኹም ኢለኩም ነይረ ገስወት ሕጂ ነዛ ቪድዮ ክገብራ ከለኹ ከባቢ 100 ሽሕ ልዕሊ 100 ሽሕ ከማን ኮለል ትብል ኣላ ቢትኮይን እንታይ ማለት እዩ ካብ ሽዑ ካብቲ 62 ዝነበረ ክሳብ ሕጂ 4% ከባቢ ወሲኹ ኣሎ ማለት እዩ እዚ ከዓ እንታይ እዩ ብሕጂ እንታይ ከጋጥም ይኽእል እዩ ዝነገረኩም ዘሎ ናይ ዝሓለፈ እንኳ ዘይሰማዕኩም ንዓይ ለምኒን ክብለኩም ኢለ ይኮንኩን እዚ ዕድል ተጠቒምኩም ኔክስት ስቴፕ እውን ተወሲድኩም ክትጋገዩ ትኽእሉ ዘይትፈልጥዎ ነርኩም ክትኮኑ ትኽእሉ ጌጋ ሓበሬታ ተዋሂብኩም ነይሩ ትኾኑ ገለገለ ሰባት ካለዎም ኣብ ኮሜንት እውን ኢሪቴት ዝገብረኩም ዘረባ እዚ ዋይ ስለምንታይ ሕማቕ ይስማዓካ ከድካ መፅናዕቲ ግበር ግዜ ውሰድ ብፍላይ እቶም ንከምዚ ከዓ አንጻሩ ዝዛረቡ ብዙሕ ግዜ ዝተማሃሩ ሰባት እዮም ዝመስሉ ትምህርቲ ዘለዎም ገለ ነገር ተምሃሩ ዋላ ብእንግሊሽ ፅቡቅ ዝፅሕፍ እዮም ከይዶም ሓንቲ ሶምን ኢንቨስት ገይሮም መፅናዕቲ ክንዲ ዝገብሩ እንታይ ይገብሩ ገለገለ ሰባት ኣክንዲ ነቲ ቢትኮይን ብትክክል ከፅንዕዎ ዝፍትኑ ቢትኮይን ስርቂ ምዃኑ ዝእምኖም ሓበሬታ ጥራይ ይደልዩ ቢትኮይን ሕማቕ እዩ ቢትኮይን እስካም እዩ ገለ ንዝብሎም ሓበሬታ ንዑ ጥራይ የንብቡ ስለዚ ብኡ ሊቅነት ኣለዎ ዋላ ሓንቲ ትርጉም ግን የብሎም ንዓም ለውጢ ይምፅእ ኣሎምኒ ቢትኮይን ሕማቕ ኢልካ ለይቲ መዓልትን መፅሓፍቲ ፅሒፍካ ኣብ ዩቱብ ተዛሪብካ ረብሓ ከተምፅእ ትኽእል ኢኻ ኢልካ ኣብ ዩቱብ ፅሒፍካ ግን ዝመፀካ የለን በንፃሩ ወላ ነቲ ትፀልኦ ነገር ጌጋ ኮይኑ ስማዓካ ግዜ ወሲድካ አንብቦ ስለምንታይ ትፀልኦ ኣለኻ what is the problem እንታይ እቲ ጉድለት ኮይኑ ስማዓካ ናኾ እንታይ እቲ ኮንሰፕት ዲ ሕማቕ ወይስ ስፔኩሌቲቭ ሰባት እዚ ንትን ይብልዎ ስለ ዘለዉ ስለዚ ኢቤጅ ኢጎናትካ ለዮሞ ኬትኪ መፅናዕቲ ግበሩ ኣነ ድማ ንቢትኮይን ዋና ናይ ቢትኮይን ኣይኮንኩም ወይ ናተይ ትካል ኣይኮነን ወይ ናይ ሓትኖይ ትካል ኣይኮነን እዚ ዕድል እዚ ንብዙሕ ሰብ ካብ ድኽነት ናብ ፅቡቕ ሂወት ዘምፀ እዩ ብሕጂ ድማ ዝበዝሐ ልዕሊ ኩሉ ድማ እቲ ናይ ድኽነትን ገለን ገዲፍካ ናፅነት እዩ ዝበካ ገንዘብካ ባንክ ድሌት ባንክ ክገብሮ ከሎ ኣብዚ ግን ብቢትኮይን ድሕሪ ሒዝካዮ
መንግስቲ ኣይትንክፈካ ዋላ ሃገር ኣይትንክፈካ ዋላ ኣሜሪካ ኣይትንክፉኻ እቲ ቢትኮይን ዝቆፃፀሩ ሓይሊ የለን ስለዚ ብንእሽተይ ተበጊስኩም ዘድሊ ዕምቋት ወሲድኩም ዘድሊ ስጉምቲ ክትወስዱ ኢለ ዘምፅኣ ዘለኹ ኣብ ናይ ዓውዲ ቢዝነስ ስለ ዘለና ሕጂ ናብቲ ናይ ፖለቲካ ክንሰግር like everything else, but it is a legitimate financial instrument that allows you to have maybe uncorrelated, non-correlated type of returns. I believe it is an instrument that you invest in when you're more frightened, though. It is an instrument when you believe that countries are debasing their currency, debasing their currency by excess deficits, and some countries are. I believe we have countries where I look at it as a vehicle. A lot of people. Optimism. Thanks. And also for a great. سنتاي زبلو زلو حجرات أبعدا زاتوال زلو عبتر الله ونابله أبزي حنتنا مودة كسمعكم أتي ناي زبنا تترات أرز نبرة زبلاس. My thinking is like, I don't believe it, so I can't believe it. I want to thank Larry Fink for the message of optimism. Thanks. And also for a great quarter. Larry Fink is the co-founder, chairman, and CEO of BlackRock. I think the most important investment company in the world. Thank you. So زينا نقرأكم دلنا تسترفع وسانديو سقمتي نباهم بعالهم كتوسنو تقولوا أنا تعبريت هاي بكم الله وتم بعالهم تقبروا تقولوا قبروا تديلو دعري حاجز ناتي program تدليهم abdrarhiwa.com ويونا comment section زلوا حبريتها تقيمكم بوك تقدروا تقوليهم نابت next topic نسجرينا. Elon Musk is now officially richer than the emperors of history, with a net worth of over $439 billion. That's according to Bloomberg Billionaire Index. Musk has now surpassed Mansa Musa, the 14th century emperor of Mali, long considered the wealthiest man to have ever lived. Elon Musk حبتنا Elon Musk نخد رقعون أشجار أبزخونه لدرجة بتعيله. حبتنا Elon Musk لعلى 400 بليون. ኣብ ታሪክ ወይ እውን ኣብ ፅንፅዋይ እውን ሓደ ዓብይ ኢምፐረር ናይ ማሊ ዝነበረ ማንሳ ሙሳ ዝብልዎ ከባቢ 400 ቢልዮን ነይርዎ ዝበሃል ዝነበረ ካብኡ ንላዕሊ 430 ገለ ቢልዮን በፂሕሎ እቲ ዘገርም ከ መሊስ ክውስኽ ምዃኑ እዩ ምክንያቱ ምንጭ ናይ ሃብቱ ተስላ ኣብ ተስላ ኢንቨስት ጌርና ዘለና ገለ ተስላ ጥራይ ኣይኮነን ካብ ተስላ ንላዕሊ ምንጭ ናይ ሃብቲ ካበይ ምዃኑ ስምዑ ኢሎን ማስክ እቲ ዘለዎ ፅልዋ ንኤክስ ዘለዎ ገለመለ ጥራይ ዘይኮነስ ሃብቲ ናቱ out of control. Milestone came after a $50 billion boost thanks to an insider share sale in his privately held SpaceX, which is now valued at $350 billion. Musk's fortune has staged a remarkable حبتنا إلى ماسك أبزوان زي ماني درايفز قبل زلوا سبيس إكس بحالتنا روكيت كامباني ناتو نايت سبيس شيب كامباني ناتو نيو زي ناي ستارلينك بحال إنترنت بساتلايت شد زلوا كامباني سلزي تسلا ناي كندي عمتات أول مست كبابي 15 عمت قال جيران طلع كبابي 600 بيل كبابي 1 تريليون قريبا يراه أنت بزقل أفزع أبزلوا أبزوان زي جماني سبيس إكس يو 350 بليون فالويشن بس يحلو السوق بركناوت عداقاون يلن برايفت كامبانيو سلازي تم سبعة بجنزب من يوم كزيارة أو ينفس جيرهم زلوز بالهم رحتو قال ملقن حجرات عرب دما سعود عرب إماراتن أبو ينفس جيرهم كم زلويز نقر قطرون هلو خواني زين حجرات عرب عبد سبيس إكس بوشت عتيان جنزب أبو ينفس جيرهم كم زلويز نقر سلازي زين سبيس كامباني دما بقليلو سمايك بس زغل مخانيز نقر زلو سلازي حب ساخا برايفت كامباني كباب 4% نايت كامباني إلى ماسك زوننا. And this is going to be incredible. كاب كل غاي private سلزغونه الزجبر دو نابزخيد دو خمسة دو بركدو قال نابلو زشجروا سبات يلون عبيت بوكيز زلوهم زأمنوا أب إلى ماسك ملو بملو زأمنوا investors يزلوا سلزي freedom بزلوا من قد innovate زجبر زلوا تام companies سلزي إلى ماسك is gonna be extremely powerful. كاب متن لعلى قد السب كوني لأنه غلو دما نعلمنا زحيلة هجر أمريكا انتهينا president أمريكا تزحيلة president دحريلنا ربع عركيو دارجا أفسلت أن خمت بجنزوبت رادي كونه بتسلوان هاتون السيمتي وانا دونالد ترامب كلبل لغلينا بزي إلى ماسك بفلا إذا إلى ماسك أنصار تزغزغز نيرو أما يتعوتني الكحت زاربا يتخلني خمهنيات مودا درتو كمال هاريس يعني نعاس كحلفا يخل نيرجن بتعمي تجعلاقيو قال مل من البات ويون تياتهم نبيديا قال يرو متعوتون نيرو نا إلى ماسك أبتي دونالد ترامب أقول من بارو العلاقة قد سنة نيرو وسلزي حبتامن زل على الواز اللون سبسي قال يوم سنتايب له يلوم كاب واشنطن دي سي نقال سبسي بجنزب لما ينكاتو منو ندون ني لا ماسك بمنتهى خاطر الوات بجنزب دي خاطر الو بالسوشيال ميديا دي خاطر الو بمنتهى خاطر الو بقول لي عزواز لون عالم I don't know انت رحمة حاسبي لا ماسك تقند دينجروس سب كونزل مخانو معناته ساتلايتس ناتو دارجاني انترنت عالم
እና بحاتي زخيد زلو سماي زخيد من كركر قصر حدا ناتي كخون سلازي نزا بلانيتنا عابي صلوا كغبرلا ويون كمالكا زخل سبنتلو إلى ماسكن ناتو كوربوريشن إن كون نخينا بتكالا رسج. Already leveled Gaza, they have a truce with Israel has a new target. They have already leveled Gaza, they have a truce with Lebanon, and now Prime Minister Netanyahu has turned his sights to Syria. He's pounding them with airstrikes. The attack started on Sunday, almost as soon as Bashar al-Assad's regime fell, and it's continued well into this week. Some 350 airstrikes were carried out in the last 48 hours. 350 airstrikes. Israel has released footage of their operations. Take a look. So ilam بزعبا قطبا بيزنس كنزارب كلنا مچم زراغو خلص روي مايدي ستا كم زبال نتنياهو دما مفتوتو خوينلو سوريا زكلاخلي لغليله 350 تارجتس بنفرتنا تغيرو اسرائيل نتناي سوريا وتهدراوي حيلي زخونه يكون حوارو كاب حجن 100 عام سقات كفطروا كم زي كل غيرو يرمسالو تهاجر ليبانوس كسبوني يقوليهم زبالهم بميسايلاتن بنفرتون غيرو حمد غيرو وتعدي غزة already دماسيسوا حجر مان سوريا كما يمسلالو I think تفلتيغ معنا نتنياهو حركاتهم زصلو مراحت مخانو جن it is what it is حيال ندحرقينكا جورج فتيو او يصليو زمصلوت يلن እዚ ኩነታት እዚ ንዑ ይኮይኑሉ ዘሎ ሕጅውን ሙዳቕ ናይ በሻር አልአሳድ ዝለዓለ ዕድል ፈጢሩሉ ስትራቴጂካዊ ረብሓ ናይ እስራኤል ብቁልጡፍ ክሳለጥ ኢና ንርኢ ዘለና ስለዚ ያ እቲ ሃገር ንምስፍሕፋሕ ዓብ ተራ ክህልዎ ከም ዝኽእል ኣብዚ ጉዳይ እዚ ዝንገር ዘሎ ንቐፅል One on a research center in the capital Damascus and second on Syria's naval fleet. Take a look. The entire Syrian Navy is gone. All those ships were sitting ducks for Israeli strikes. They say 80% of Syria's military capabilities have been destroyed. The obvious question is why? Why is Israel attacking Syrian military sites? It's basically a preemptive strategy. Israel says these military capabilities could fall into extremist hands or into the hands of pro-Iran groups. And they could use these weapons to attack Israel. So Netanyahu is not waiting around for that to happen. He says we'll destroy the weapons anyway. He also sent a message to the new regime in Damascus. Listen in. ብሓፈሻ ነተንያሁ እንታይ ዝገብር ዘሎ ንሱርያ ብዝኾነ ይኹን መንገዲ ሓድሽ መንግስቲ ይመፅእ ኣሎ ገለ ይመፅእ ኣሎ ምናልባት ሓሳቡ ቀይሩ አንጻርና ጠጠው ክብል ስለ ዝኽእል ዝኾነ ይኹን ሪስክ ኣይንወስድን ኢና ኩሉ ወታደራዊ ዓቕምታት ናቱ ዚሮ ክንገብሮ ኣለና ማለት ከላሽንን ሽጉጥን ክሕዙ ክእሉ እዮም ግን ታንኪ ይኹን ዓብዪ ሚሳይላትን ነፈርቲ ኩናትን ክህልዎም ከምዘይብሎም ስለዚ ዝተረመሰት ሃገር ክትከውን ከም ዘለዋ ገይርዋ ኣሎ ግን تعلم هذا ما يس مي تعلم أنا تو أبتك بابتي زخونة إسرائيل سقات كفترة لازغل ويون كسفاف عنده اليوم أجمع زي فترة لهم كون خلال relations with the new regime in Syria. But if this regime allows Iran to reestablish itself in Syria, or allows the transfer of Iranian weapons or any other weapons to Hezbollah, or attacks us, we will respond forcefully and we will exact a heavy price from it. What happened to the previous regime will also happen to this regime. زعامة كارتاي بأفقات بقيرة تنقام الله. نحن مساهم بسلام كسرح وي سلام كن مسرت ندلنا بزخونه يكون من قدني إيران عدل انت فطيركم إيران أبتبوا تاخد من لاس أرسل زلا بزخونه يكون من قدني إيران عدل تفطيركم كم تزحلفنا بشار الأسد غيرنا يزلنا كما خنقبركم خانا كتذكروا لكم بمبال صبغ زخونه متنقطاي زبم زلو زي اتناي دق حيلتات كون خلو اوش سيريا زلو نشيرينا نبزو بانا سكرينا The most important questions, who controls which part of Syria now? The country's HTS rebel group say that they now control the city of Deir ez-Zor in the eastern part of the country. That after intense battles with Kurdish-led US-backed forces. The city was held by Kurdish forces only for a few days, replacing the ousted Syrian government military. The Deir ez-Zor region is strategically important. It is home to oil fields and a center for oil production. HTS fighters say they also want to advance to other cities. So أبت حتى زلوا حجي أبز وانزي من أين حيلي انتهي قاصر من أبي على زبل حتى أبتي سوريا زبهال أزار بارسيو قين زلوا معناته أتي ناي كرداويان حيللو نايتي HTS بهال حيللو كالو تستفل عليه بيستفل عليه من قد زمزو حيل تقدمالو تزي من أبي على انتهي قاصر على زبل حتى ولا استبيت حتى أنت مسألة هذا كابتي بتدقاقامي دسمع زلوا بوتايب سوريا لو تمتيوا قال ما لمتيوا قال الكادليت كاختزارب تخليقا بردين نفددي تكونتات نيدق حيلتات حبابي زي تعدن قطر زلوم حيلتات يوم زلواو ابزن احنا نتقصلكم زلو ختم زعبه ينبر ناشتو بيستفل عليه من قدي نستفل عليه اجندا تصرحوا وخالو زدقفوا بزحات حيلتات يوم زلو زياتهم نتهجر مزاي ابي كبصعوايم وي دونت نو جنب حفشه
أنا بزمتي نتزلو كنتات ريبورت ناقبركم خيدي كاونا تمهاركم كابتي كنتا زلو ناتمهارنا كن كيدنا مغنياتو هاجر كتغير ويون مراحي خدبر وي مراحي كابسلت أنا كتورد كبيد انديسو نعم كبار تراي ستراي تقينو تعلامة خاقنا موداتا زقات مكابدوتات كنرينا من البات كاب سوريا تماهرنا إلى أمريكا نتناي HTS بازلوزي حياة تحرير الشام بازلو ناتو حلافي نتجلان الجلان زلوزلو نعو جتاكو علو لو تقبلنا نخركب قالي وسكسولو لو قل كالوت مسوزك أنا قنو نخال أجندة أمريكا تدقفهم حيلتات تركو تدقفهم حيلتات إسرائيل تدقفهم حيلتات اللو جوردان تدقفهم حيلتات اللو لذي كلاتهم زياتهم أب حدا بوتا مسيوم حدا علامة غيرهم أب حدا من قدنو كخدو قليل كخونا يكونن بتقين بتقن إذا كنتات معزاب زليو ناي سوريا دما كابتن كالوت هجرات كابناي العراق ناي يمن كابناي ليبيا السودان زفلن كخون تمنيتنا يوجن قليل كخونا يكونن كابن كفله because right now قد منابت زبانا متاونا دحان ناي السودان كري حسيبني رجن بنا إثيوبيا كنجمرينا Ethiopia is the biggest issue of Zobana so let's start with it and مجمع بزيناتات ونريهم اللهم point in relations between Somalia and Ethiopia. After 8 months of intense diplomatic efforts initiated by Turkey, leader Mahmoud shake hands and sign a landmark agreement aimed at resolving their long-standing dispute over Ethiopia's growing ties with Somaliland, which Somalia considers parts of its territory. So داينا نرزلنا بزي هذا أقداسي مايلستون ويون نتزوبا بفلاي كاب كويناتن ورا كويناتن أدل كبزخل ناي سلام مدرخ تفاتير له أوكي كمزي سلام كتبهال كتردادا هذا نجاريو نزل نجارزي أبتك بارنا مقبارك انتايو خون بحجي كره أبزوان زي انتاينا نرزلنا أبي أحمد سلام تاي وسينو خون مالت قد مستوى السنة جزء قدمي exactly عصرت حدا وارح በስምምነታችን መሰረት ከወንድም የሶማሊላንድ ህዝብ ጋር በትብብር ለመልማት ለማደግ የጋራ ሰላማችንን ለማረጋገጥ የሚያስችል መነሻ ሰነድ ይሆናል። ከዚህ ቀደም በተደጋጋሚ እንዳነሳ ነው እኛ ያሉን ሀብቶች የመጋራት የመካፈል በጋራ የመልማት ፍላጎት እንጂ ማንንም بحايل ماسكدد فلاغوت يل So زيك ورقلت حدا ورحا حدا اسرع 4 زقاطه ما فصامين يروح عندبت مس سوماليلاند ناي افتق بحري رخيبنا انتي بحال كوينو تمسجن فتاري افتق بحر رخيبنا بريكينج نيوز تباهيلو نتا ميديا لبومات فيهم لا نيرو لو مخا دحري كبابي 10 حدا ورحن منفق كنبلو نخل اتا غداي نا بورصه تمليسالا مخالا زراربا أبي أحمد عبد الديل غير وزلو تزارب كلهم سمعينا وتترجم أنا خي كل فكم بعلك تزارب كلهم سمعين. Would shake hands and sign a landmark agreement aimed at resolving their long-standing dispute over played a crucial role in brokering the historic deal, which reaffirms both countries' respect for each other's sovereignty and territorial integrity. Turkish President Recep Tayyip Erdogan has تاسمع بحتر زبالة أمنتهم ترداديهم زلو نزبلنا دما نعبي جارجون زربا كنسمع عندنا جن حنت كابتي زيادة سمع agreement ناي كلتيوم هجرات تغيرو ما زلو ياتا declaration نايتي سمع تغير وزلو سلازي اتك عندي أقداسي أو تسمعي عملو زلو نت بدما كلتين هجرات ناي نحت حدن من البعض أبساسي ربعي paragraph 3 وتلو تخليهم تابلالو the leaders of Somalia and Ethiopia reaffirmed their respect and commitment to one another's sovereignty, unity, independence, and territorial integrity, as well as the principles enshrined in international law, the Charter of United Nations, and the Constitute Act of the African Union. ስለዚህ ኣብዚያ ጉዳይ እዚኣ ላዕልን ተበልካ ታሕትን ተበልካ የማን ተበልካ ፀጋም ተበልካ ኣብይ ኣሕመድ እዩ ንድሕሪት ወዲቁ ናይ ኣብይ ኣሕመድ መርገፂ ተቐይሩ ዘሎ ኣብይ ኣሕመድ ነቲ ዝሓሰቦ ካንስል ገይርዎ ኣሎ there's no left and right ወይ when discussion is ነዚ ክብለኩም ከለኹ ገለገለ ፕሮፓጋንዲስት ናይ ኣቢ ከም ዝተዓወቱ ልክዕ ከምቲ ኣብ 2002 ብይን ናይ ዶብ ናይ ኤርትራ ምስ ተዋህበ ስዩም መስፍን ኣብ መድረክ ወፂኡ ዝበሎን ዝዕገርገሮን ልክዕ ኣብዚኣ ድማ ልክዕ ከምኣ እዮም ዝገብሩ ዘለዉ እቶም ፕሮፓጋንዲስት ናቱ ኢትዮጵያ ከም ዝተዓወተት but in reality ኣብ ኩንነት እዚኣ ተነጢ
the leaders of Somalia and Ethiopia reaffirmed their respect and commitment. ስለዚህ ሶማሊያ ንነዊሕ እዋን ዝሓተተቶ እንተነይሩ እንታይ ነይሩ ልኡላውነትናን ናፅነትናን ግዛእታዊ ዶብናን ግዛእታዊ ሓድነትናን እታ ሃገርና ክኽበር ክኽእል ኣለዎ ብዘይ መንግስቲ ናይ ፌደራል ዝኾነ ይኹን ሃገር ኣብ ውሽጢ እታ ሶማልያ ትበሃል ብዓለም ደረጃ ትፍለጥ ሃገር ውዕል ክፍፅም ዝኽእል የለን ከምዚ ናይ እዚኣ ኢትዮጵያ ትገብሮ ዘላ ኢሎም እዮም ዝከራኸሩ ነይሮም ስለዚ ኢትዮጵያ ኣብ ኣርዒማ ኣላ ኢትዮጵያ ግን ነዚ ስለምንታይ ጌራቶ ኣላ እዚ ልዑል ኣገዳስነት ክህልዎ እስከን ኢትዮጵያ ንኣብይ ኣሕመድ ክዛረብ ከሎ ክንሰምዖ ቢካዝ እቲ ኩነታት ቀደም ናይ ቱርክ ክዛረብ ከሎ ንሰምዕ Census on Wednesday during a joint news conference. As a result of the confidence that Somalia and Ethiopia have in our country, we have reached an important stage in the Ankara process that we began 8 months ago. By overcoming some resentments and misunderstandings together, we have taken the first step towards a new beginning based on peace and cooperation. እዚ ንሪኦ ዘለና መን እዩ ነዚ ጉዳይ ዝፍፅሞ ዘሎ طيب ኤርዶዋን ናይ ቱርክ እዩ እንታይ እዩ ረኺቡ ዘሎ ኤርዶዋን ኩሉ ነገር ፐርፌክትሊ ራን ይገብረሉ ኣብዚ እዋን እዚ ጂኦፖለቲካሊ ብኩሉ ሱርያ ወዲቑ ንሱ ዝድግፎ ዝነበረ ሓይሊ ዕውት ኮይኑ ወፂኡ ኣሎ መከራኸርቱ ዝነበረ ሓይሊ ወዲቑ ኢራን ካብቲ ቦታ ተኣሊሉ ኣሎ ኣብ ዞባና መፂኡ ኸ እቲ ዝዓበየ ግድል ናይቲ ዞባ ኮይኑ ዝነበረ ዝዓበየ እኳ ክብሎ ይክእልኒ ግን ሓደ ካብቶም ኣገደስቲ ግድላት ናይ ዞባና ኣብ መንጎ ኢትዮጵያን ሶማልያ ናበይ ገፁ ክኸይድ ይኽእል እናተባሃለ መዛረቢ ናይቲ ዲፕሎማቲክ ወርልድ ዝነበረ ቱርኪ ብሽምግልና ፈቲሓቶ ኣላ እዚ ንቱርኪ ዓብዪ ኣወንታዊ ስእሊ እዩ ብወታደራዊ ይኹን ብዲፕሎማስያዊ ዓይኒ ኤርዶዋን ናይ ብሓቂ ኣገዳሲ ቻፕተር ንናቱ ፅልዋ ብፍላይ ኣብ ሶማልያ ምስ ዘለዎ ወታደራዊ ዓቕሚ ወይ እውን በይዛ ተሪኻ ግምት ብምእታው ነዚ ጉዳይ እዚ ክፈትሖ ዝኽእል ዝነበረ ሓደ ንሱ ምዃኑ ዝንገር ዘሎ ኤርዶዋን ነፍሱ ሪሊ ፅልዋ ናይቲ ሃገሩ ክሳዕ ክንደይ ኣገዳስነት ከም ዘለዎ ኣብ ቀርኒ ኣፍሪካ ኣብ ኣፍሪካ ወላ እውን ኣብ ማእከላይ ምብራቅ ኣብቲ ዞባ ዘለዎ ክልምንታይ ሓያል ምዃኑ ሪጅናል ፓወር እናኾነ ቨሪ ኢንፍሉዌንሻል ፀላዊ መራሒ እናኾነ ይመፅእ ኣሎ ፅልዋ ናይ ቱርክ ድማ ብኡ መጠን ይዝርጋሕ ኣሎ ማለት እዩ ምስ ኢትዮጵያ ብዙሕ ዲልስን ርክብን ዘለዎም እዮም ኩለንተን ፀለውቲ ፅልዋ ዝገብረ ሃገራት እንታይ ኣለዎን ሓደ ፍሉይ ነገር ኣለዎ ፍላግሺፕ ኤርላይንስ ኣለዎ ኤርላይንስ ሓደ ካብቲ ዝዓበየ ናይ ዲፕሎማሲ መንገዲ ዘሳልጥ እዩ ኤርላይንስ እንተለካ ሰባት ምስ ሃገርካ ክፈልጡ እዮም ህዝብኻ ድማ ናብ ካልእ ዓለም ንክዝርጋሕ ዕድል ኣለዎ ትርክሽ ኤርላይን ሓደ ካብቶም ኣዝዮም ዓበይቲ ኤርላይንስ ኣብ ዓለም እዩ ናብ ኩሉ ኩርናዓት ናይ ዓለም ዝወናጨፍ ኣብ ኣፍሪካ ድማ ኣብ ዝበፅሑ ቦታታት ዝኸይድ እዩ ምስ ኢትዮጵያን ኤርላይንስ ዝወዳደር እዩ ስለዚ ሓደ ካብቶም ከምኡ ድማ ዓብዪ ኤርላይንስ ስለ ዘለዎ ኢስታንቡል እንታይ ማለት እዩ ኣብ ዓለም ሓደ ካብቶም ዝዓበዩ ሃብስ እዩ ናይ ትራንዚት ትገብረሉ ቦታ ብፍላይ እቲ ሎንግ ዲስታንስስ ካብን ናብን ኢስታንቡል ማለት ሓደ ሪሊ ማእከላይ ቦታ እዩ መወዳድርቱ ብንያው ርሕቕ ዝባልካ ዱባይ ዘሎ ስለዚ ኢስታንቡል ዱባይ ኢስታንቡል ኢልካ ምስ ቀፀልካ ናብ በዓል ፍራንክፈርት ኢኻ ትመፅእ ማለት እዩ ናይ ኤውሮፓ ማለት እዩ ፍራንክፈርት ድሕሪኡ ለንደን ኢኻ ትኸይቶም ዓበይቲ ሃብስ ዝበሃሉ እዚኦም እዮም ማለት ፓሪስ እውን ክትወስድ ትኽእል ኢኻ ፓሪስ ለንደን ፍራንክፈርት ሰለስተ እዮም ተወዳደርቲ እዮም ግን እቶም ቢግ ፍላይትስ ግን ኣብዚኣቶም ኢኻ ትረኽቦም ስለዚ ኢስታንቡል ኣብቲ ኩሉ ከባቢ ሰንትራል ኤስያ ዘለዎ ወይ እውን ዩሮፕ ኤስያ ዘሎ ከባቢ እቲ ቱርክ ዝበሃል ኣገዳስነት ኣለዎ እንደን ዱባይ ምስ ዱባይ ሕጂ ስዑድያ ምስኡ ክወዳደር ዝፍትን ዘሎ እስቲ ናይ ቁጠባ ኢና ንርኢ ዘለና ኢትዮጵያ ድማ ዓብዪ ኤርላይንስ ወይ ዓብዪ ኤርፖርት ክንገብር ኢና ክብሉ ከሎ ኣብይ ኣሕመድ ምስቲ ኢትዮጵያን ኤርላይንስ ዘለዎ ፅልዋ ትራንዚት ንክኸውን ዓበይቲ ፍላይትስ ኣብ ኣፍሪካ ጥራይ ዘይኮነስቶም ዓበይቲ ካብን ናብን ዝኸዱ ንኤስያ ዝኸዱ ንኤውሮፓ ዝኸዱ ንኣሜሪካ ዝኸዱ እውን ብቐረባ ብኡ ክሓልፍሉ ዝኽእሉ መንገዲ ትሕልሚ ናቶም ከምኡ እዩ እዚ ንግደፎ ኢትዮጵያ ኣብዚ እዋን እዚ ኣብይ ኣሕመድ ስለምንታይ ነዚ ነገር እዚ ኮምፕሊትሊ ኣንፃር እቲ ዝደልዮ ዝነበረ ክቕበሎ ክኢሉ ንዝብል ብኩሉ መንገዲ ክንሪኦ ክንፍትን ኢና መጀመርያ ግን እስኪ እቲ ዘረባ ናቶም ትንክፍ ከነብሎ ኣብዚ ሶሪ Somalia and Ethiopia. With the valuable contributions of both nations, we have agreed on the joint declaration we are presenting today. The agreement paves the way for Ethiopia's access to the sea, a key issue for the landlocked country, while ensuring Somalia's sovereignty is respected. With the declaration, the two leaders also agreed to set aside past disagreements and work together towards mutual prosperity. Ethiopia and Somalia are two neighborly countries, and they have mutual interests in cooperating together and building. መራሕና ሶማልያ ብርግፅ ዕውት ኮይኑ ይወፅኡ ዘሎ ኣብዚኣ ጉዳይ እዚኣ ቢኮዝ ኤግዛክትሊ ኣብ አልጀዚራ ቀሪቡ ተውዕል ምስ ተፈፀመ ድሕሪ ሒደት መዓልታት ኣብ አልጀዚራ ኣብ ቀጠር ኣብ ዝነበረሉ ኣብ አልጀዚራ ኣብ ኢንተርቪው ዝገበረሉ እንታይ ኢሉ ንኢትዮጵያ ብሓሙሽተ መንገዲ ብሓሙሽተ ወደባት ኣፍ ደገ ባሕሪ ክንህቦም ንኽእል ኢና
እዚ ግን ምሳና እንተ ተሰማሚዖም ምስ ፌደራል መንግስቲ እንተኮይኖም ይንበር በዚ ገይሮም ዘለው ቅቡል ኣይኮነን ኢሉ ነቂፁ ተሪሩ ኣብ ኩሉ ፕላትፎርምስ ኢትዮጵያ ላዕልን ታሕትን ኣቢሉ ንኣብይ ኣሕመድ ኣንበርኪኽዎ ኣሎ ዲፕሎማቲካሊ ወታደራዊ እውን ስጉምቲ ነይርዎ እዩ እዚ ማለት ዲፕሎማሲ ጥራይ ኣይኮነ ወታደራዊ ምስ ግብፂ ዝገበሮ ምስ በዓል ኤርትራ ዝገበሮ ምስ ቱርክ ዝገበሮ ዲልስ ንኣብይ ኣሕመድ ፀገም እናፈጠረሉ መፅኡ ኣብይ ኣሕመድ ናይ መወዳእታ ውሳኔኡ ፅንሄ ኢለ ክነግረኩም እየ ስለምንታይ ክኸውን ከም ዝኽእል A prosperous future of both our two countries and our two people. We are very much grateful for efforts of Turkey. Somalia, as has been, will remain a true friend of Ethiopia. I believe that today's constructive discussions will push us into a new year with this spirit of cooperation, friendship, and the willingness to work together and instead of against each other. Once again, I thank President Tayyip Recep Erdogan and the people of Turkey, as well as His Excellency Hassan Sheikh, for convening this meeting, also for concluding in a win-win approach. I thank you. So ከም ትሪእዎ ዘለኹም ኣብይ ኣሕመድ ስዕረቱ ኣባ ከለው ውሰድ ኣቢልዎ ኣሎ ላዕልን ታሕቲ እውን ኣይበላን ኣብ ምክንያቱ እቲ ሶማልያ ተቀላጢፎም ነቲ ዝተገበረ ውዑል ኤግዛክትሊ ኣብ ምንታይ ከም ተሰማምዑ ነተን ቡለት ፖይንትስ ገይሮም እቲ ቪላ ሶማልያ ዝበሃል ብንጹር ከምዚአን ገይሩ ኣውሪድዎ ነይሩ ተሰማምዓና ኣለና ሓንቲ ኢሉ they agreed within a spirit of friendship and mutual respect to forego and leave behind differences and continuous issues and forge ahead a cooperative manner ስለዚ أبي أحمد نبي حق بحرس اللي تلقى بس تاخذ زلها ما قد قريفنا نحن إن كان هبان تبهيلنا بحدا كن السماع معنا خلينا أبزبل تزيد تزنبرة tensions قريفهم أبكال سمع خدوا خمسة لهم Somalia recognizes the sacrifices كمان ما Somalia نتسرعنا إثيوبيا أمريكهم زخاف الواقع كم تقبلون نزيد ما they acknowledge سلزي within the African Union missions مالتي they acknowledge the potentially diverse انتهي يجي من البعض أبي أحمد أبزي أكره بازغل سراويتنا إثيوبيا كم عقب سلام أبي إثيوبيا أب سوماليا كقصة لنتقينه قبل ما كنت ناي سوماليا نايزي بريزنت حسن شيخ محمود تانيرا نتا MOU كانسل كجبرالو انت زي اللي كساب ديسمبر مودتا تقليلو كوتس خلالو يعتبر نيرا انت خوني أبي أحمد كابتي أب سوماليا زجبر زلو قد هاي كوتس كبيت سلو زخون نعو مخنياتو كاب سوماليا انتوز انتاي خقات ما فريزو لسو نتا بوتاناتو بناي جبس سراويت كتكايو شجري دم عمليس كبسيو ناي سوماليا ترى كونس أوش تعدي بزوج أجمع كقطعني سلزي أتعمل سوماليا لاند زلا يكجت فمو سراويتي كاب سوماليا زي وصل من جدي كجبر خلال نتاع كاب سلام ترخيبات سبعة تدير رخيبات كاب تبوتاتي بايلاترال نايكلتي يبركب زلوا سراويتون سلزلهم بناي أفريقيا يونيون ترى كونس نايكلتي الركبات اسمه نايكلتي هجرات ركب زعتوا سراويتون على اللومي كلت عين سراويتي زلوا إثيوبيا بسوماليا نافريكان يونيون ميشنس كجلجلي زعتولو بايلاترال نايكلتين ركبات تجيرو نتي منجستن محاس زعتو سراويتون على سلازي أبت سوماليا زلهم بوتاك حلوة سلازلي زلو ربحاناتو معوك حلو سلازلي زلو بتغكل نجيب سترايك جوت فويد لينيوم زلو سلازي أبي أحمد نتانا سومالي لاند انت يمز بلو زلو نغفا بريسي مثلا أب فيسبوك تايلو تينيرو لكا كامتا كناتنا تقراي مستودتني يرترا زت ألما السومالي لاند دمان عامت ملو الله خلكم قبل سنيو تالي موامي بحالا لجن تايجن كبر جمير له كوميرشالي نتودب كنت كمالي جمير له سيزي أبز حالة في فيديوهات أبز حالة في وانات ريبورتد كون كنيو كوميرشال يوز نايتي بورت جميرهم كم زلوا سلازي ولا كانت MOU تقدفه نتودب متكام جن كقد فقم زي كنت سنتاج بالانسينج أكت جبريز في تنزلوا بقول تي نافال بيز جلز بحال زنبرة تعرفوا خون خليب أنت بتعمل قداسي نطبقنا اللابزيا سب من البعض تبوق يرو كسر ولا لا زلوا أنا ببوغني من قصنا أبي أبز قربا زي ما نقرأ من قدنا تون بروباغندا ناتون تاي كم زقبرو نقرأ من قدنا فلت حدث انتاي لوس يوم نيرو بروباغندا سنا أبي immediately نتن الصوماليا دس عرفوا زنا بروح جي كال نمان كس عرفوا مخانم كن الجراميو سلازي كل عطب نابي قصهم كنت كسم مخانم كنت فلت لكم من الصوماليا تعليق على إثيوبيا تعرفوا من الصوماليا قريفهم نابي كقنوع خمس غلو من البات زيا كاليت فيديو كابتي منجس إثيوبيا توت زلا يسمعوا زيا ራይ ናቸው ነገር ግን ይሄንን ለማሳካት ለምሳሌ አንዳንድ ሰዎች የሚከራከሩ አሉ አሁን ለምሳሌ የዶክተር ያዕቆብን ቴሲስ ያነበበ ሰው የሚረዳው ነገር ምንድነው ሌሎችንም ስራዎች አሉ በዚያ ላይ ተሰሩ ኢትዮጵያ ያጣችው ትክክል ባልሆነ ፍትሃዊ ባልሆነ መንገድ ነው ከስሜት ሊሆን ይችላል ከችሮታ ሊሆን ይችላል
ትናንትና ረድተኛልና ዛሬ ውሰድ በሚባል አይን ኣብዚ ሃገራዊ ቴሌቪዥን ብዛዕባ እንታይ ይዛረብለው ኤርትራ ብዛዕባ ወደብ ዓሰብ እዮም ተዛረቡ ዘለው ኢትዮጵያ ነቲ ወደባት ናይ ኤርትራ ወይ እውን ነቲ ወደባት ዝነበራ ዝሰኣነትሉ ምክንያት ቅቡል ኣይኮነን ነይሩ ዝብል ዘረባ ጀሚሮም ኣለው ስለዚ እታ ኣብዚ ሓለፈ ኣንጻር ሃገር ኤርትራን ኣንጻር ፕሬዚደንት ኢሳያስን ዝተጠቀሙላ ዘረባ ደይ መደይ ተባሂላ ዝተገበረት እያ ነይራ ምክንያቱ ኣብይ ኣሕመድ ናብ ቱርክ ክኸይድ ምዃኑ ይፈልጥ ነይሩ ነዚ ስምምዕ እዚ ክፍርሞ ምዃኑ ይፈልጥ ነይሩ ስለዚ እንታይ ክገብር ኣለዎ እዛ ኩላ ናብ ሶማሊላንድ ኣብ ደገ ባሕሪ ረኺብና ኢሉ ዝጉዝጉሶ ዝነበረ እታ ጉዳይ እትያ እንድሕር መይታ ናበይ ገፁ እቲ ኩነታት ክጥምዝዞ ክፍትን ማለት እዩ ናብ ኤርትራ ክጥምዝዞ ክፍትን እዩ ማለት እዩ እታ ዝገበራ ብዛዕባ ኤርትራ ዝገበርዋ ኦፍኮርስ እታ ንሳ ጥራይ በይና ክንወዛ ይንኽእልና ብዛዕባ ኤርትራ ዝሃብዎ መልሲ ፕሬዚደንት ኤርትራ ብዛዕባ ሉላዊ ጉዳይ ናቶም ስለተዛረበ መልሲ ክቡ ግዴታ ኣለዎም እዩ ወላ ሓቂ ይኹን ወላ ኣብ ቁሉዕ መሰረት ዝሃለዎ ይኹኑ ክምልሱ መሰል ኣለዎም እዩ ጉዳይ ናይ ዓዶም ብናቶም ዓይኒ ሕገ መንግስትናትና ፅቡቅ እዩ ክብሉ ንቡር እዩ ኣብይ ኣሕመድ ብዩ ኣብ ስልጣን ዘሎ ስለዚ ሕገ መንግስትናትና ካልእ ሃገራት ከቋናፅቦ ኣይንፍቅድና ክብል ንቡር እዩ ስለዚ እቲ ዝሃብዎ ዋን ቱ ዋን ኣንጻር ኤርትራ ፕሮፓጋንዳ ክገብሩ ተበጊሶም ኣሎ ወይ እውን ንኩናት ክጉስጉሱ መደብ ኣለዎም ክንብል ኣይንኽእል ኢና ግን ደጊሞም ሕጂ ክንሪኦም ኢና ቀፃልነት ናቶም ናብ ኤርትራ ገፀ ዘቕንዐ እንተሕር ኮይኑ ዝያዳ እዚ ሕጂ ውፁእ ብዛዕባ ኤርትራ ናፅነታ ምርካባ ወይ እውን ኢትዮጵያ ነቲ ወደብ እቲ ምኽሳራ ጌጋ ከም ዝነበረን ቅቡል ከም ዘይነበረን ይዛረብ ዘሎ ኣብ ሃገራዊ ቴሌቪዥን መፅኡ ስምዕዋ ሕጂ ነት ተጣገባ ውስጥ ወይም ደግሞ ሰጥቶ የማለፍ ሊሆን ይችላል ግን ያ ህጋዊ መሰረት የለውም ዋናው ምክንያት ምንድነው ማንኛውም የሀገር መሪ የአንድን ሀገር ድንበር ቆርሶ የመስጠት ስልጣን የለውም በጣም ደስ ይላል እሺ በዚህ ኢትዮጵያን ተስፋ የሚቆርጡት አንድ መንግስት ያኔ የነበረው ኦሬዲ አምነውበት ፈልጎ ሰጥቶታል በሚል ስለሆነ ለምሳሌ የአልጀርስ ስምምነቱ ወንድሜ ቀደም ሲያነሳ ነበር የአልጀርስ ስምምነቱ የኮሎኒያል ትሪቲን ያጸድቃል በስምምነቱ ውስጥ አይተሽ እንደሆነ ማለት ነው ያ ግን ውድቅ ሆኗል ኦኬ እኛ ተመልሰን ለኮሎኒያል ትሪቲ ጥብቅና ቆመን ልንከራከር የምንችል አይመስለኝም ኮሎኒያል ትሪቲ ነውና ያ እንኳን ቢሆን በሁለቱ መሪዎች መካከል ቢፈረምም የኢትዮጵያ ህገ መንግስት ምን ይላል ፓርላማው ማጽደቅ አለበት ዓለም አቀፍ ስምምነቶች በፓርላማ እስካልጸደቁ ድረስ ህጋዊ አይደሉም ስለዚህ እኛ ደግሞ ዲሞክራቲክ ስቴትስ ከሆነን ድረስ ስንታይ ትብል ዘሎ እዚ በቃ አንተ ጽንጽዋይ ይፈጥሩ ዘሎ መኒሊክ ነቲ ኮሎኒያል ባውንደሪስ ክግበር ከሎ ምናልባት መኒሊክ ምስጥልያን ዝገበሮ ፓርላማ ስለ ዘይነበረ ወይ እውን ሕገ መንግስትናቶም 95 ዝቆመ ቡ ይዛረብ ዘሎ ፓርላማ ናትና ስለ ዘይፈረመሉ መራሒ ጥራይሲ ሃገር ናይ ሃገር ዶብ ወይ እውን ክፋል ናይ ሃገር ቆሪሱ ንኻል ንክብ ፍቃድ ዘለዎ ስልጣን ዘለዎ ሰብ የለን እጂ ናይ መኒሊክ ኮሚሎም እዮም ዝኸሱ ብቅዓት ኣይነበሮም ከም ንክገብር መለስ ዜናዊ ድማ ከምኡ ክገብር ከሎ ብቅዓት ኣይነበሮም ስለዚ እቶም መራሕቲ ስለ ዝገብርዎ ባይቶ ስለ ዘይፈረመሉ ኣብ ባይቶ ስለ ዘይተረዳዳሉ እኹል ኣፍልጦ ስለ ዘይብሎም ኩሉ እዚ ጃርጎን ወይ ከዓ ብላብላ ንምንታይ እዮም ዝጥቀምሉ ዘለው they have to create an agenda ክፈጥሩ ክኽእሉ ኣለዎም ጉዳይ ናይ ባሕሪ ዝብል ብጣዕሚ ነቲ ህዝቢ ዲስትራክት ዝገብሩ ኣርእስቲ እዩ ኣብኡ ኣትዩ ላዕልን ታሕትን ንኽብል ግዜ ንኸጥፍእ ዝገብሩ ሓደ ኣርእሲ ስለ ዝኾነ ነዚ ጉዳይ እዚ ብጣዕሚ እዮም ዝደልይዎ እስከዚያ ሓንቲ ቪድዮ ኣብ ሶሻል ሚድያ ትዘውር ዘላ ናይ ፕሬዚደንት ኢሳያስ ስምዕዋ ትደረና ምስ ሓለፈት ኣድማስ ካብ ቅድሚያ ኣሎ ከልኪሉኒ ክኸውን ይኽእል ግን ትደረና ምስ ሓለፈት ኣድማስ ካብ ቅድሚያ ኣሎ ዞባዊ ፖሊስና ምርግጋእ ዘለዎ ከባቢ ንፈጥር ኣለና ካልእ ኣማራፂ የለን ጀኩ ካልእ ኣማራፂ ክህልወና ይኽእል ናብ ወፃኢ ፖሊስና እዚ ከባቢ እዚ እንተዘይረጊኡ ትማል ከምኡ ኢልና ሓሲብና ዘይኮነ ሎሚ ከምኡ ኢልና ክንሓስብና ፅባሕ ከምኡ ኢልና ክንሓስብና ምክንያቱ ካብኡ ወፂኻ ክትሓስብ ኣይትኽእልን ካብቲ ጎደቦ ክትወፅእ ኣይትኽእል ኢና እቲ ጎደቦ እንተዘይረጊኡ እቲ ጎደቦ ኣብ ንሓድሕዱ ዘሎ ዝምድናታት ናይ ምክብባር ናይ ምትሕግጋዝ እንተዘይሓይሉ ንበይንኻ ጥራይ ክትገብሮ ትኽእል ነገር ድሩር እዩ ዝኸውን ናይ ወፃኢ ፖሊስና ኣብ ኣዝዮም ንጹራት መረዳእታታት ተመርኮሰ እዩ ብዛዕባ ክንገብሮ ንኽእል ወይ ክንገብሮ ዘለና ፅምዶ ወይ ኤንጌጅመንት ብኸመይ መንገዲ የድልየና ዲ ኣየድልየናን ሓደ ካብቲ ቀፃሊ ነው ናብ መሸጣ ኮና ናብ ሓራጅ ኣይንወርድን ናዚ ሃገር እዚ ህዝቢ እዚ ናብ ሓራጅ ዝወርድ ህዝቢ ይኮነን በዚ ሓደ በቲ ሓደ መፀ ሓደ ዘራይ ኣምፀ ሓደ ዘራይ ኣምፀ ወይ ሓደ ገዝእ ደለየ
ولا تمتفنا نجزا أرسوق زواد درجة دلو من مسمني عيناي هاجر عيناي من قصة عينات من قصة العرض كله بدلي العرض كله ساعة حلفنا بزحجز لنا مسينا إلى ما أنا نقدمي على سيرنا نصرحنا خلنا حجي أبزي هذا نجار كردانا خلاله إرترا انتايو كنتاتك خو نزو كنتات زي إرترا بخمية كتنببو بخمية كتردو مهنياتو أبزي حلفة أبي أحمد بمنقدتي مينستري ميديا ناتو أنصار إرترا ቸው የቴሌቪዥን ቃለ ምልልሳቸው አሜሪካን ከማጥላላት ጀምረዋል። ከ3 10 ዓመታት በላይ መሸጉጠው ምርጫንም የህግ የበላይነትንም እምቢኝ እንዳሉ ወንበራቸው ላይ አርጅተዋል። እናም ምንም ለምንድነው በዚህ ምክንያት ከሱዳንና ከግብጽ ጋር ወደ አንጻር ኤርትራ ውጽእ ዝበለ ንጹር ዝኾነ መርገጽዮም ጽቡቅ ከምዘየለ አንጻር ኤርትራውና ይኮነን አንጻር ፕሬዚደንት ኢሳያስ ዘቕንዐ ተሪር ዝኾነ ፕሮፓጋንዳው ጎስጓስ ጀሚሮም ከም ዘለው ወይ እውን ብቴሌቪዥን ናቶም ኣቕሪቦም ነይሮም ቀፂሎም እውን እዚ እንሪኦ ዘለና ብዛዕባ ሉላውነት ናይ ኤርትራ ዝደፍር ዘረባ ኣብቲ ሃገራዊ ቴሌቪዥን ግለሰባት ይብለክም ኣለውን ኣብ ሃገራዊ ቴሌቪዥን እድል አለ ማለት ያ አለ መሪዎቹ ቢስማሙ ይችላል ግን አዲስ ስለሆነ ቀላል አይሆንም ግን ያ ማለት የህግ መሰረት ህጋዊ የሆነ ጥያቄ ነው ኢትዮጵያ ያነሳችው መልካም ስለዚህ ጉዳይ ናይ ቀይ ባህሪ ስቲል እቲ ቴማ ኣብቲ ሚድያ ብጣዕሚ ክትጥቀምሉ ምዃኖም ናብ መንካ ዘቕንዐ ክኸውን እዩ ናብ ኤርትራ ዘቕንዐ ክኸውን ከም ዝኽእል ኢና ንርዳእ ዘለና ኣብዚ ኤርትራ ግን ነዚ ጉዳይ እዚ ኣወል ስዒድ ሓዳሽ ቪድዮ ገይሩ ነይሩ ነዛ ቪድዮ እዚኣ ኸ ርግፀኛ ኮይነ ክዛረብ ኣይክልኒ ብዛዕባ እዚ ውዑል ናይ ቱርኪ ወይ እውን ናይ አንካራ ዝግበር ዝነበረ ኣብ መንጎ ሶማልያን ኤርትራ ኣብ መንጎ ሶማልያን ኢትዮጵያን ዝተገበረ ኤርትራ ብውሽጢ ብመንገዲ ሶማልያ ፈሊጣ እንተነይራ ኮይና እምበር ትክክለኛ ፅቡቅ ዝኾነ ስእሊ ናይ መንግስቲ ኤርትራ መርገፅ እንታይ ምዃኑ ኣብዛ ቪድዮ ናቱ መንግስቲ ኤርትራ ክብል ኣይክል ርግፀኛ እየ ግን ኣብ ውሽጢ ኤርትራ ኮይኑ ነዛ ቪድዮ ስለ ዝገበራ ኤርትራ ንጉዳይ ናይ ኣቢ ብኸመይ ትሪኦ ከም ዘላ ኣብዛ ቪድዮ እስከንስማዕ በሻሻ ውዕሎ ቤት ምኽሪ ኢትዮጵያውያን ኢልና ንጀምር ኣቦታትና ክምስሉ እንዳ ጃህራ ድራሮም ሸውዓተ መጎጎ ኣጊዶም ጾሞም ሓድሩ ዝብላሉ ናይ ሎሚ ቀዳማይ ኣጀንዳና እምበር ዕብታ ዘይምነዮ ትማል እንታይ ለነይረ ዘይፈልጥ ቆልዓ በሻሻ በኣምሆ ኣባላት ፓርላማ ኢትዮጵያ ኣኪቡ እንታይ በለ ክንዛረብ ኢና ዝሰምዕ እዝኒ እንተሎ ክስቆሮ እንተገደደኻ መሕለፍ ግዜን መዘናግዕን ይኸውን ቆልዓ በሻሻ ናብ ስልጣን ኣብ ዝደየበሉ ድሕሪኡ ኣብ ዝነበረ ሒደት ዓመታት እንታይ በለ እስከንረአ ብዝርዝር ነዳድ ውፅኢና ደጊም ርእስና ኺኢልና ኤክስፖርት ክንገብር ክንጅምር ኢና ኢሉ ብተግባርከ ነዳድ ብ10% ይውስኽ ደበናና ማይ ቀይርና ኣብ ዝመረፅናዮ ቦታን ሰዓትን ዝናብ ከነውቅዕ ኢና ኢሉ ብተግባርከ ኣብ ቦሮና ልዕሊ 3 ሚልዮን ከብቲ ብደርቂ ቁሞታን ከለዋ ህዝቢ ቦሮና ድማ ብጥሜት ክሃልቕ ንሪኦ ማዕረተን ምዕቡላት ሃገራት ተሰሪዕና ሳተላይትና ብህዋ ስፔስ ወንጪፍና ኩሉ ናይ ኮሚኒኬሽን ሽግራትና ክንፈትሕ ኢና ኢሉ ብተግባርከ ብድሕሪ ሳተላይት ዳሃያ እኳ ተሰሚዕ ይፈልጥን ስርና ኣፍሪና ርእስና ኺኢልና ኤክስፖርት ክንገብር ክንጅምር ኢና ኢሉ ብተግባርከ ህዝቢ ኢትዮጵያ ብጥሜት ይሃልቕ ቆልዓ በሻሻ ድማ ስርናይ ረድኤት ኣብ ማዕስከራት ሰራዊት ብሕቡ ኣጥሒኑ መሸማዕ ቀይሩ ንኬንያ ኤክስፖርት ክገብር እንከሎ ብዩኤስኤይድ እጅ ከፈንጅ ተታሒዙ ናይ IMF ልቓሕ ምስ ናይ ወርልድ ባንክን ካልኦት ፋይናንሳዊ ትካላትን ተደማሚሩ 27 ቢልዮን ዶላር ክንረክብ ኢና በዚ ድማ ኩሉ ቁጠባዊ ሽግራትና ክቕረፍ እዩ ዶላር ኣብና ጻዕዳ ጋ ብፍኑ ክትቀርብ ኢሉ ብተግባርከ $1 ኣብ ከባቢ 180 ብር ትሽረፍ ኣላ ዋጋ ሃለኽቲ ሰማይ ዓሪጉ በዚ ድማ ዓንጾ ንማዕጾ ሸሓት ነጋዶ ኣሻጥር ዝሰርሑለኹም እናተባህሉ ዝሰሩለዉ ዶኻ ኩኖም ይዕጾን ሚልዮናት ብር ቅፅዑን ደኻታት ኣዲስ ኣበባ ድማ ንሓንቲ መስኮት ተቐልቂልካ ትቕበላ ኩላ ሰው ናይ ሽሮን ዓደስን እንተኾይና ካብ 50 ሳንቲም ናብ 1 ብር ሂባ ናይ ፀብሒ ስጋ እንተኾይና ካብ 1 ብር ናብ 3 ብር ሂባ ኣላ ፕሬዚደንት ክልል ኦሮሚያ ሽመልስ ኣብዲሳ ህዝቢ ኣኪቡ ንዓመታ እሬቻ ኣብ ዓሰቢና ከነብዕሎ ኢሉ ምንባሩ ከትዝክሩ ዶ ብተግባርከ ተወስት ብል ወግዓዊት ባንዴራ ኢትዮጵያ ከይትረአ ተኸልኪላ ሒዙን ዝተረኽበ ዜጋ ብፖሊስ ኦሮሚያ እናጋፍዓኻ እሬቻ ብባንዴራ ኦሮሞ ጥራይ ወቂባ ኣብ ሆራ ቢሾፍቱ ከም ትበዓል ተገይሩ ጉዳይ ፋኖ ኣብ ውሽጢ ወርሕ ኣብ ዝመጽእ ሰነ 2016 ክንውድኦ ኢና ሰነ ምስ ሓለፈ ድማ ክሳዕ መስከረም ኣብ ዘሎ ግዜ ክንውድኦ ኢና ኢሉ ነይሩ ብተግባርከ ፋኖ ኣብ ሕቑፊ ህዝቡ ማሚቑ ነፈርቲ ኩናት ኣይዓጅቦ ድሮናት ኣይዓጅቦ ዓጋት የብሉ ንቕድሚት ይግስግስ ኣሎ ኣምሓራ ዝመበቆሎም ጀነራላትን ኮነሬላትን ፌደራል ናብ ፋኖ ይጽምበሩ ብኣሽሓት ወታሃደራት እማርኹን ከበድትን ማእከሎትን ፎኮስትን መሳርያታት ኩናት ይስለቡና ኣለዉ
نوكا توفر ميت تراروج تسميه جنرال أباباون جنرال محمد زودون عسر شوعة جنرالات سليفون زمرحوان عسر تتات كفل سراويت زوفرولون أما سكرم قلت شحن عسر شوعة جمر ورار أي ورحي كل تورحي نهرو تنكيو سراويت غمارخن براتو سندي خاد من جميرولو أبزغ حاطر لنا مالت ناي مساي عركي تنتانخ قابزوكم مساء عركي أب إيسان زغرب حتى تنتانخ قابزوكم موه لو كنا تاتهم حران فانون ود بشاشان كتريئكم يا نخيدنا بعدم حرا تزاويرنا نملس لك حاو بوي اوكي مجمريا ابزي حدا نجر كردانا زلو مجمريا ابكال عرس كياتنا اول سعيد ازيا بوتا زيا كابي بوتا غيروا نزبل نبزحات سبات غري مناهم زلو فلوتيو اتنك كنابتي بشا ايرترا زبل كابشا ما مدبر عدنا تكال عدنا كامباني بشا زباليو اي ثينك بابليك كوربوريشن مثلني تابو كم زخونن مثلنا تو كتريو خلا كمان very interesting thank you اول ابكمز بوتات كيت كا فيديو تقبر ملاوكا please ازوت الرقمزي we want more of this we want to see تي اب تي اير ترازر لو كنتات كريينا ندلي زي ذا فيديو زيا بزي تحسطا كاب ايرترا كمز باك جراوند خبره بمخالو تراي اي نو بوز لوجيستيكا وحتى خمزلو ابوغن بدمنا كمدما اول سعيد ناي بحق كبر لني اذا اول سعيد كبلا صنه نتيجه هراناي ابي احمد مخلن ريكو صرا بيلي اغريبون زلو درغا اذا غداي ناي بحري ايرترا مرغصناتا نمحدراناي ابي قبيص اتو خنزلا نصر خنا كابزي نمحدراناي ابي منغس ايرترا قبيص وخمزلو كابزا زرباناي اول نصر يخونك معناته جورجو كميلو وي حدا كمزيلو وي كمزيلو دايكونسي اول سيد كاوشت ايرترا يسكبر على فيديو اول سيد ما ب اف منغس ايرترا يكونن اف منغس ايرترا تلفزيون ايرترا لو غازيتا ايرترا لو كم دما اف تويتر دما منستر حبريتا هاجر ايرترا اتو يمان كبر مسكالالو زيت افنا ايرترا جن ريلاتيف كالو كابو وص زبال اف كالو قطا منغس زي كونه جن منغس زي فطو زي دلي ነገር ካክዘር كزاربا يكلني اول سيد بفلاي دما سنسيتيف توبيكس مالتي تجمله سنسيتيف توبيك ناي ايرترا ኢትዮጵያን ዘሎ ኩነታት ነቲ ኩነታት መንግስቲ ኤርትራ ኣብ ዘይደልዮ መንገዲ ንክኸይድ ክገብር ኣይክእልኒ ስለዚ ሓደ ነገር ንጹር ኮነካ መንግስቲ ኤርትራ ነቲ ስርዓት ናይ ኣቢ ቀቢፅዎ ከም ዘሎ ምስ ኣቢ ብዙሕ ነገር ትፅቢታት ከም ዘይብሉ እዚ ሓደ ነገር ዝበርሃልካ ኩነታት ማለት እዩ ብመቐፃል እቲ ኩነታት ናይ ኢትዮጵያ بقربة يكاتلوا خمسة لون إن أندر زلنا إسك أبتانا وداينا مسايز أقرباز بلاس كنيش نسمعيه شعبنا يرتراكم لسه جن بليز تا فيديو بملا سمعوها بزعبا يرترا زيد صبغت حستلوها نيشتي كونشي ليز اسمعكم زلو تا فيديو ناي بحكي أقدر ستحستو زلوها كيتكم تسمعكما it's gonna be very interesting إرنا نملس لك حاو بوي نتا channel لايك قبروا سبورت قبروا بليز دقف قبروا لنا تقولوا سعرنا بعلى ولد ما حجزيهم إيتا ماجور شوم برانو جولا بكتتام مكتلون جنرال أبواو أكلنا محرام سفان نبز كايد زلو زي تصور سعر الزقات مخم زلون أما راح تسراويت مفل لا يفتر كم زلون بقوبو استعمن إيتا ماجور شوم برانو جولا زحلف غنيات بغتانا مكتلو زغونا أبواو تادس زغنعه وغسافني نيرو مسفان نبز آتنا وق كوني الكازي كونع مآزن زسحت حبريتا تواهيبنا ويون أما أكلنا وديت سرحو حيلتات آتيومنا له خبل كم زقلته كاب زرخمنا يا حبريتا يرقا قتيلو لمو قتيلو برهانو جولا أب كل لام حرازة قاطة منا خسارة كام ناي تقراي ناي كل التعامد طورنت زخف أي زغون اللي مخنيات دماب زعبا قمنا ناي فانو قنع زغون حبريتا حيز ناس لزياتنا ناي خبل بممرار تزاريبو ولا كواب تقراي مس حوحات أبستقبره وق سراويت أبي أحمد سف زي بالكساران تقاطمو أبز حلف عسل شو عالتوارح أب كل لام حرام سفانو زقاطة مخسارة قنا زبز حسراوي تخبطق موتا خمز خونه مرقات تخايلو له فانو سراويت ابي تراي زي كونه كفوكس غاب كبت برتات بمركو يعتق مهلاون جنرالات ابي يؤمنوا له سلازخونه ابي احمد كامنا يمحرا خلل قلت زخونه ناي مواصو استراتيجي طفيو خمزلو زحبرو منشتات بصرو بلصقنا فصم دنبربر كم زركب يحبرو ابز حلفه خلطقنا تراي لعل حمش شح سراويت ابي احمد كمارخون كلو قالوا تاشحات زقط صورو دما كابتق موتا خمز
ዝኾኑ ይግለጽ ኣብ ኩሉ ከባቢታት ክልል ኣምሓራ ሰራዊት ብልጽግና ቴሌፎን ብምድዋል ከይተረፈ ኢድና ክንህብ እንዳበሉ ጓሮት ከም ዘለዉ ተገሊጹ እዚ ከያክል ንሰራዊቱ ናብ ጸላኢ ሓበሬታ ትህብሉኹም ብምባል ከኣስር ስለ ዝጀመረ ኣብ መንጎ ኣዘዝ ሰራዊቱ ምትእምማን ጠፊዩ ኣብ ተፋጥ ምህላዎ ምግለጽ ኣሎ ኣብ ዝተፈላለዩ ከባቢታት ንፋኖ ትተሓባበሩ ኢኹም ብምባል ህዝቢ ምጭዋይን ምሕራድን ቀጻል ኮይኑ ንኣብነት ዝሓለፈ ቅንያት ንሓደ ዓብይ ኢማም ንሙላኣት ስድራ ቤቱ ምጭዋይ 15 ሚልዮን ሃቡ ይብልዎም እሞ ስድራ ካብ ዘምጽኦም ጽዮም ምስ ሰደዱሎም ንሰበይቱን ጓሉን ሰዲዶም እንደገና 12 ሚልዮን ወስኹ ንዑ ክንሰዶም ስበልዎም ልዕሊ ዓቕሞም ምስኮኖም ልዕሊ ዓቕምና እዩ ምስበልዎም ነቲ ኢማም ሓሪዶም ከም ዝሰደድዎ ይሕበር ዝተፈላለዩ ስዕረትን ውርደትን ዝጎናጸፍ ዘሎ ስርዓት ብልጽግና ብህዝቢ ተጸሊዩን ፍጹም ክቆመሉ ዝኽእል ባይታ ሲኢኑ ንርከብ ከምዚ እንዳኾነ እምበኣርዩ እቲ ልዑል ናይ ህዝቢ ደገፍ ዘለዎ ፋኖ ምስ ፍናኑ ስጋብ ትማል ብዝግበር ዘሎ ውግእ ናብ ምዕራብ ጎንደር ዞን ዝግስግስ ኮይኑ ሓደ ካልእ ብርጌድ እውን ናብ ገንደዋ ገጹ ገስጊሱሎ እዚ ከምዚ ኢሉ እንከሎ ኣብ ጎጃም ዝገበሮ ናይ ድሮንን ሄሊኮፕተርን ውግእ ሰራዊቱ ብሰራዊት ፋኖ ተኸትኪቶም ብረትን ሬሳን ምልዓልን ተሳኢንዎም ዝተረፉ ካብ ማዓስከርን ድፍዓን መውፅእ ሲኢኖም ኣብ ጉድጓድ ከም ዝኣተወት ኣንጭዋ ርእሱ ዘዘቐልቀለ እናቆለቡ ምህላዎ ምግለጽ ከተማ ተቆጻጺሮም ምውፃእ ልሙድ ኮይኑሎ ካብ ሰራዊቱ ደቂ ኦሮሞ ከይተረፈ ንኣሕዋትና ኣይንሃርምን ንዓና ግዳይ ውግእ ሕድሕድ ጌርኩም ስልጣን ከተጣጥሑ ኣይነፍቅድን ብምባል ናብ መሳርዕ ፋኖ ይጽምበሩ ምህላዎም ፌደራል ሞትን ምምራኽን ይኸውን ምህላውን ይግለጽ ኣብ ከምዚ ዓይነት ግርግር ምስ ኤርትራን ባሕራን ምልኻፍ ድማ ወንበር 4 ኪሎ ፋኖ ኾፍ ንኽብሎ ምቅልጣፍ እዩ ምኽንያቱ ንወንበር 4 ኪሎ ዝደለዮ ሰብ ኮፍ ከብለሉ ዝኽእል ቁመናን ተመክሮን ዘለዎ ዘኢት ነገር ዝበሃል መንግስቲ ከም ዘሎ ርዱእ ኮይኑ ካብ ሰር መዓቱ ሰውረና ዝብሉ ናተይ ተንተንቲ ድማ ኣለዉ ከምዚ ንሪኦ ዘለና መንግስቲ ኤርትራ ብቕሉዕ ንኣብይ ኣሕመድ ናብ ስግኣቱ ከስግኦ እንተጀሚሩ ወይ ዝኾነ ይኹን ፈንተራህራዕ ክብል ተኸኢሉ ንፋኖ ጽቡቕ ገይሩ ኣዕጢቑ ወይ እውን ምስ ፋኖ ዝኾነ ይኹን ክግበር ከም ዝኽእል ኢና ንርኢ ዘለና ምክንያቱ ኣብ ዝሓለፈ እውን ኣምፂአልኩም ነይረ እቲ ናይ ፋኖ ጉዳይ መጀመሪያ ምርዳእ የድሊ እና እንደዚሁም ደግሞ እንደ አንድ የሶማሌ ማህበረሰብ እንደ አንድ ኢትዮጵያዊ ምሁር የፋኖን ትግል እንዴት ያውታል? በተለይም የፋኖን ትግል ከአማራ ውጭ ያለው ማህበረሰብስ እንዴት እያየው ነው ያለው? በመጀመሪያ ደረጃ ፋኖ የአማራ ድርጅት አልነበረም። ፋኖ እንደውም እንዲቋቋም ያደረጉት ኤርትራኖች ናቸው። ለምንድን ነው ኤርትራኖች እንዲቋቋም ያደረጉት? ፋኖ ወያኔ ጦር እትገጹ ናይቲ ጋዜጠኛ ከመይ ተቀይር ሪኹም ዶ ኤርትራ የምነት ፋኖ ዝበሃል ኣቆይሞማ መጀመርያ ኢልዎ ከቆምዎ ከለዉ ድማ እቲ ዕላማ ንወያኔ ካብ በይኖም ዝዋግዎ እቲ ህዝቢ ኣምሓራ ነፍሱ ዝኸኣለ ግንባር ገይሩ ክቃለ ስለ ዘለዎ ነቲ ፋኖ ዝበሃል ብመሰረቱ ዘቆሞ ኤርትራ ምዃኑ ዝንገር እዩ ዝነግሮ ዘሎ ፕሮፌሰር ሓሰን ስለዚ እዚ ጉዳይ እዚ ጽቡቕ ጌርካ ምርዳእ ኣገዳስነት ኣለዎ ኣብ መወዳእታ ድማ ኤርትራ ኣብቲ ናይ ፋኖ እቲ እንኮ ፀቅዖም ክኸውን ዝኽእል ፋኖ እዩ ንፋኖ እቲ እንኮ ፀቅዖም ክኸውን ዝኽእል ክሳብ ሕጂ ግን ዝኾነ ዘይገብር ዘሎ መንግስቲ ኤርትራ እዩ ኣብይ ኣሕመድ ፈንጠራዕራዕ ክብል ተጀሚሩ እታ ዝቐለለት መርፊ ናይ ሻዕብያ ብፋኖ እያ ክትከውን ብፍላይ ምስ ኣልቡርሃን ዘለዎም ዝምድና ኣብ ግምት ብምእታው ብቐጥታ ዶብ ናይ ኣምሓራ ምስ ሱዳን ርክብ ኣለዎም ዶብ ኣለዎም ስለዚ እቲ ቦታታት ኣብ ዶብ ዘሎ ድማ ናይ ኣልቡርሃን ሰራዊት እዩ ዝቆፃፀሮ ዘሎ ኣልቡርሃን ድማ ምስ ኤርትራ ጅዋይ ዘሎ ብፍላይ እቲ ናይ ከሰላ ወገን ዘሎ ስለዚ ኤርትራ ድሌታ ንክትገብር ናብቲ ቦታት ንክትኣቱ ዝኾነ ይኹን ሽግር የብላን ካልኣይ ድማ ኣልቡርሃን ምስ ግብፂ ይሰርሕ ዘሎ ግብፅን ኤርትራን ነቲ ጉዳይ ናይ ኣቢ ሲሪየስሊ ናብ ኩናት ገፁ ከምርሕ ተፈቲኑ ፊት ንፊት ንኩናት ጥራይ ክፅበይዎ ከም ዘይኮኑ ሻዕብያ ብቐጥታ በቲ ናይ ፋኖ መንገዲ መጥቃዕቲ ክሕይሉ ከም ዝኾኑ ሻዕብያ ከም ተገይሩ ድማ ኣቢ ከም ዘይክእሎም ምክንያቱ ከምዚ ፈኸራ ከይመስለኩም ኣቢ ንፋኖ ምኽኣል ሲኢኑ ኣሎ ሰራዊት ኣቢን ብዝድሮናቱን ነፈርትናቱን ንፋኖ ኣዛዚ ዘይብሎም ብርጌድ ዘይብሎም ኮማንድ ዘይብሎም ብትእዛዝ ናይ ዓበ ሓላፊ ክኸዱ ዘይክእሉ ካብ ገዝኦም ወፊሮም ዝዋግኡ ዘሎ ንዖም ምስ ዓርሲ ኢኑ ኣሎ ሰራዊት ናይ ኣቢ ክንምንታይ ይፍክሩ ክንምንታይ ዓንገረር ክብልውዕሉ ንፋኖ ከጥፍኦም ኢሉ ብኩሉ ሓይሉ ፈቲኑ እዩ ኣይከኣሎምን ንፋኖ ዘይሰዓረ ንሓደ ምዱብ ሰራዊት ናይ ነዊሕ ዓመታት ተመክሮ ዘለዎ እሞ ካብ ዝቐረባ ገቢት ኩናት ክሳተፍ ዝኽኣለ ንዑት ገጢሙ ክስዕሮ ኢልካ ዝሕሰብ ኣይኮነን ሓንቲ እንታይ ክገብሩ ምኽእሉ ኢትዮጵያ ክገብርዎ ዝኽእል ማለት ነፈርቱ ገይሩ ንዓሰብ ደብዲቡ ኣብ መፅእ ኣለኹ ክብል ይኽእል እዩ ኣነ እዚኣ ክብል ክገብር ከም ዝኽእል ወይ ክብል ከም ዝኽእል ክገብረ ኣይብልኒ ግን ክገብረ ዝኽእል ሓደ ነገር ንሱ ነፈርቲ ሰዲድካ ሓደ ቦታ ትድድብ እዚ ክገብር ይኽእል እዩ
ኩናታት ኪልካ ዕላማ ንኸትሓርም ዝግበር ኩናት ግን ምስ ኤርትራ ገጢሙ ብዝሕ ሕጂ ዘለዎ ኣቃውማናቱ ማለት ምክንያቱ ንፋኖ ክስዕር ዘይኪልካ ትማል ድማ ምስ ህወሓት ዝተገበረ ግጥም ድማ ወላ ሓንቲ ውፅኢት ዘየምፃእካ ተኮይንካ እቲ ኩነታት ንፁር እዩ ዝኾነካ ስለዚ እቲ ጉዳይ ናበይ ገፁ ክምዕብል ከም ዝኽእል ብቐረባ ክትርድኦ ትኽእል ኢኻ ናይ መወዳእታ ብዛዕባ ኤርትራ ዝተዛረባ እውን ነይራቶ ብሓፈሹ ኣብ ትግራይ ድማ ብፍላይ ተፈጢሩ ዘሎ ሁከትን ናይ ምግምማዕ ሓደጋን ብኣንጻሩ ድማ ኣብ ኤርትራ ነስተማቕሮ ዘለና ሰላምን ርግኣትን ውፅኢት ናይቲ ንሶም ዝተኸተልዎ ጉጉይን ዓማፅን ፖለቲካ ማዕረ ማዕሪ ድማ ንሕና ዝተኸተልናዮ ቁኑዕን ዘይክማህን ፖለቲካ ምዃኑ ከነስተብህለሉ ይግባእ ብኻልእ ኣዘራርባ እዚ ውፅኢት ናይቲ ህዝቢ ኤርትራ ብዝሓለፈ ስታት 80 ዓመታት 1941 2024 ዓመታት ዝኸፈሎ ናይ ህይወትን ካልእን ረዚን መስዋዕትን ናይ ዝተሓሸሸ ግዜን ዘምለጠ ዕድላትን እዩ ካብ ታሪክ ዓለምን ገዛእ ተመክሮናን ከም ዝተምሃርናዮ ድማ ከም ንቡር ዓብይ ዓወት ከቢድ ጾር ይዘሰክመካ ጾር ምዕቃቡ ጾር ምምዕባሉን ጾር ምስግጋሩን ክንበቕዖ ድማ ምሑላት ኢና ኣነ በይነይ ክኸውን ከለኹ ሓደ ግዜ ሕቶ እዩ ዝመፀኒ ከምዚ ኢሎም ከም ዝሽብለሉና ዘይንግምት ድዩ ዝመስሎም ነይሩ ግርም እዩ ዝብለኒ ናይ ኩናት ቀዳማይ ዓወት መባእስትኻ ምፍላጥ እዩ መስለን ወላ ዘይተሕምቆ እንትኾንካ እሞ ሜላ ፈጢርካ ምህዳም ከዓ ካልእ ዓወት እዩ ብዓብዪ ግን ምስመን ትፀምድ ኣለኻ ምፍላጥ ሻዕብያ ንኩሉ እንተታት ተዳልዩ ናብ ውሳነ ዝኣቱ በዓል በሻሻ እንተጠለሙና ኸ እንታይ ኣዳሊና ንፅናሕ ዝብል ፕላን ቢ ኩሉ ግዜ ኣለዎ ንሻዕብያ ኩሉ ግዜ ሓደ ሓቂ ግን ኣሎ ቅድሚ ናብ ደማዊ ውግእ ምእታው ተሓተት ኢኻ መዋግእተይ መን እዩ ምስ መን እየ ፀሚደ ዘለኹ ምባል ልቦና እዩ ንምንታይ እዩ ካብ ስሪ መዓት ሻዕብያ ሰውረና ዝበሃል ወዲ በሻሻ ንመራሕቲ ኩናት ትግራይ ኣኪቡ ጌታቸውን ሸፈፍ ኢልዋ ሓሊፊ ነዚያ ማለት ዝርዝራ ኣነ እውን ኣብዚ ይገልጾኔ ንኤርትራ ተሃርሙኒ ክብል እፅዋዕ ኣሎ ናብዚ ሽሞም ዘይጠቕሶም ተጋሩ ኣኪቡ ንኤርትራ ተሃርሙኒ ይብሎም እሞ ይፍታሓላ ንሕና ገና ዘይሓወ ህዝብን ዘይተረጋግአ ክልልን ሒዝና እሞ ድማ ብመብፃዕ ሕጂ ህዝቢ ተቃለስ እሞ ድማ ምስ ኤርትራ ክንብሎ ዝከኣል ኣይኮነን ከም ዝበልዎ ቅኒ ኢሉ ባዕሉ ክትኩሳ እዩ መንግስቲ ኤርትራ ምስ ዳዕመ ሰሪዕ ወጊኑ ክበሃል ፀኒሑ ሓባ ዓፅሙ ንቡርሃን ብጎደና ሓርነት ሒዝዎ ህሩግ ምስ በለ ሓደ ሰብኣይ ንፖለቲካ ናይ መላእ ፀሊም ኣፍሪቃ ይቕልሶ ከም ዘሎ ዓለም ኣፋን ዳረም ጠጠት ትዕዘቦ ዘላ ትርኢት እዩ ግናሲ ሓንቲ ሕቶ ኣብ ኣእምሮኹም እስከቕምጡ ንቡርሃንሲ ስራሕ ስለዝሰኣነ ድዩ ንጎደና ሓርነት ኣምፂዎ ከድኩሞ ድዩ ብእግሩ ዛዊርዎ ኢልና ዶ ንሓስብ ለባም እቲ ብግብሪ ጥራይ ዝመሓላለፍ ውስጠ ዘሻዕብያ ተረዲእዎ ጥርቅም መሪጹ ኣሎ شعب واحد جيش واحد حدا حزبي حنت هاجر بلولو السودان هو نحنا سنتاي دينا لنا افريقاويان ازي سودان رخيباتو زلا خيترخبو حدا هونو متتاوز فترو غود انتاي مسل هياو ابنت يوم زوم احوات سودان تغلاساي اسياس افورقي ابلعل حزب سودان زلو مرغصن امنتن غنا كامت كلو تهزي بالمخانو ترئ فيديو سبعات تفضلوا ازي مدخل بحال تجنا عدوا علو بجاهم عدوا علو يزبل لو ملختي ودحاو بوي تر ود بشاشا جن امنوني توستي خون كم زلو اما خرطو درو دويلو ملولو انت وحدتني اثيوبيا فصم مع غدغادا فانيوا كم مزنتو تفانو مايكل هامر فادلا مقبري خداليل كالو خبل كدولو مخانو يسحتن انت يربا خد مايكل نفسي ويا يردرا دحري زي استبل ندفغه أمريكا دحر بايدن مسكونتو بوكلنا نمن كهبايو نزي بلع وداق مذكرتا دو سدو اللغون
نملسنا بقداينا متشم عشل تغلاي مينستر أبتانا مودة تخاليت وياب جلابيا شيخ محمد كوعقوبي ويبخلوا معازنات تشعو تنسني سوو كبل لعي زغط سلسين كوينولو اتزحزن كن دكي إثيوبيا حبيروم تديا اليومو إثيوبيا بكرما متاي أبكارتات راي تذكر هاجر نبر كجبرا قريبولو سلمي ملحسي يبل نيرو تبليهم أفريقيا بحد سواي تسحب الله إذا غنيلهم سترامب خجبروا زخلو البوليتيكا من العالم لو تكون التغل ركب علتاي زي حسكو وامبر محلام سحليم انتينا نرزل لنا زيني أول سعيد زربا نصر زخانة ملختي زريكا إرترا مرقصناتا مسابي أحمد ودي أكم زلا زملكتي زخا نبحكي ولا مس إثيوبيا أنت ودأتنا ما يسأل كنا نقول مسجور بيتك وديك بحاله كالني مهنيات توديها نسكود سلزي كل تقول داي سلزي ودا مسجور بيتك بستخالة مثلا صبغ زمزنا كل وقت أنت زي اللي دما شرف كاكتر شرف كاكتر زون كبيدي بس بفلاي كم إثيوبيا زعم السلام جور بيت تلقى مهنياته وش تاوس أجمم نمفتح نيرترا قداينا مقبار لمدن حلمن حساب نزلهم هجر سلزغونه بس غين بتي كبير تراز وته نصور زخانة مرقص نايتي حزب إيرترا بوحدو منقس إيرترا بوقعي محتمو زنبرولو زربان تدي بلنا أول سيد زبلو ممزحتك زي أبتك بارزر نقرات مخانو مجنزاب يدلي تبوق زغنة تكلنيا زغنة حبريتا كابت منقسي حيزوز ما تسم مخانون منقسي زبل الوضع يكون أجن أتليس تبوق سورسز زلو حبريتا يزي بس غاين باتي إذا قد دايزيا نبي كم تخيل نحن دما كم تازبلا زلو أول سيد كنت بينا نتمع بالة الدما معلتها ونارانا صاب كنبكمنا نايلو ميا رستياب زخودايو أنا تمنيتي سلام الرقاتن كسانتنا بتزوبا كلي يزدلي كني أدني حدش عمل سلزلة دما أيوب حماق نقرأ نسمع نخون أبي أحمد نزع عمت زيا أبعلت حدا ولا أول حدا إسرائيل أربعة جميري ونزناي سوماليا جيرو كبز بس حاجيو بتم بزباز نعطاتهم كونكولير تراجن نتعمت تيا بزك على نغميت كتقصقص فتينا I hope بو من قد كتكتل دما تمنيتنا ينالو مارس أبزغنو دينا لايك قبرو سبورت قبرو دقفكم قلفو حسابكم قلوسو نابلكو مزات عم تدرفق قدفكم طببا مرحاوي يبلون أبس قوزن كمان نسا أنا تلك لومي مع سكويد وفا تفارن كان بخاب برد بفراسة سعر كايهم بخاب وشتن بدك حقنات كعبي أنا بتحقق أنت حدا لبي كلنا تكعبي يقولون أبسة قواسي كمان بسة أنت إريتراوي سببا مرحاوي يقولون أبسة قواسي كمان بسة أنا تلك سيكونن متعنان زنق فتحي زغنعك خمقنان أنا يبل أنت نقصصنا ويتا قدي أنت ويتا فنان أنا تلك سيكونن متعنان زنق فتحي زغنعك خمقنان أنا يبل أنت نقصصنا أنت إريتراوي سببا مرهاوي يبلون أبسا